ሸዊት ስገም። ሰላም ሰላም፣ ኣብ ዘለኹሞ ደጊመ ደጋጊመ ሰላምን ጥዕናን እናተመነኹ፣ ሕጂ ድማ ከምቲ ዝሓለፈ መደባተይ ዝረኣኹሞ ሓድሽ ጋሻ ሒዘልኩም መፂአ ኣለኹ። ዓቢ ስነ ጥበባዊ፣ ኣብዚ ሕጂ እዋን ኣበርክትኡ ስርሑ ብዘይ ብቂ ዘበርክት ዘሎ ዓቢ ስነ ጥበባዊ ሒዘልኩም መፂአ ኣለኹ። ምስኡ ክኸውን ዕላልና። ክሳብ መወዳእታ መደበይ ምሳይ ክትፀንሑ ንዓደምኩ። ሰናይ ምክትታል። ሕጂ ምሳይ ዘሎ ስነ ጥበባዊ ሚካኤል ሙሴ እዩ። ማይክ። ብየመይ። እንቋዕ ደሓን መጻእካ ዝዓርከይ። እንቋዕ ደሓን ጸናሕካ። ኤለጋንተ ኸ ቤላ። ቴንክ ዩ ዝዓርከይ። ከመይ? ኦ፣ ክብለካ ዳበልኩሲ ኣርኪባትኒ ታሪክ። ናይ ክስታይ ኣምሲዳ እዚ ምሻሉ። ኣነ ካበይ መርዓ ድየ ፕሪ-ዌዲንግ ድየ ዘለኹ ዋላ ኣበይ ገለ ክብል ጸኒሐ። ክስታይ እንደ ገርያ ማይክ ዓርከይ። ኣነስ እንታይ ኮይነ ብማልያን ብኻምቻን ጥራይ ኩሉ ግዜ። ብሓቂ። ብባድላን። ካብ ኩሉ ከዓ ተሓታታይ ምዃን ጸሊኤ እየ። እዋ። ሓታቲ ምዃን። ክትኸውን ኣለካ። ሓታቲ ምዃን። ግድን፣ ግድን። ማይከይ፣ ኣቐዲመ ነዛ መደበይ ብሓጎስ ብዘይ ዝኾነ ዓይነት ርእይቶን ሓሳበይ ተቐቢልካ ምምጻእካ ኣዝየ እየ ደመስግነካ። Thank you። ግዜኻ ኩሉ ይርድእኒ እዩ። ኣሲት ስራሕኻ ስራሕ እዩ። እዋ፣ እዋ። ኩሉ ጨቃጨቅካ ኣተኣኻኺልካ ናባይ ምምጻእካ ደጊመ ደጋጊመ ብሽመይን ብስም እዞም ዝርእዩና ኣለዉ ተዓዘብቲ ምስጋና የሕልፍ ኣለኹ። Thank you፣ የማነ። ሕጂ ሕቶና እንታይ እዩ መሲልካ ማይከይ? ሕቶታት ናይ ህዝቢ እዩ። ጽቡቕ። ህዝብና ነዚ ናትና ስነ ጥበባዊ ትሕዝቶ ብሃንቀውታ፣ ብድሌት፣ ብዘይ ዝኾነ ዓይነት ዋሲ ዓቕምታትና እንዳፈለጦ ከተባብዐናን ክንዓብን ስለ ዝደሊ ብጽቡቕ እዩ ዝከታተሎ። ተኸታታሊ ኸዓ ኩሉ ግዜ እቲ ጽቡቕ ጽቡቕ እዩ። እዋ። እቲ ንዕኡ ዘይወሓጠሉ፣ እቲ ንዕኡ ጉድለታት ኮይኑ ዝስምዖ፣ እቲ ንዕኡ ክኸውን ነይርዎ ኢሉ ዝሓስቦ ግን ክሓተካ ይኽእል እዩ። ግድን። ንክሓተካ ኸዓ ክረኽበካ ኣለዎ። ሕጂ ንኣብነት፣ እዚ ናትና ተዓዛቢ፣ እቲ ህዝቢ ናትና ንብሎ፣ ረኺብካ ሰላም ክብለካ ጥራይ እዩ ዝደሊ። ክተባብዐካ ጥራይ እዩ ዝደሊ። ጠጠው ኣቢሉ ንክሓተካ፣ እዋ፣ ግዜኻ ዋላ ዝሰርቀካ፣ ግዜ፣ እዋ። ወይ እውን ንዓኻ ዝኾነ ዓይነት ሕማቕ ስምዒታት ክስምዐካ ኢሉ ስለ ዝኣምን፣ ሞራልካ ዝኾነ ኩሉ ነገር ክሕልወካ ስለ ዝፍትን ኣይሓተካን እዩ። እዋ። ግን ኣብ ውሽጡ ግን ኣብ ውሽጡ ሕቶታት ኣለዎ። ሕቶታት ኣሎ፣ of course። እዋ። ተረዲእካኒ እዋ። ማይኬ? እዋ። ሕጂ እሱ ስለ ዝኾነ ናይ ህዝቢ ሕቶ እየን እዚአን። ጽቡቕ። ኣነ ሓቲቶምን እዮም ንዓይ እውን። ዓቕመይ መሊሰ እየ። ብዓይንኻ ግን እዋ። ማይክ፣ ብዓይኒ ማይክ፣ ብርድኢት ናይ ማይክ እንታይ ይመስል እዚ ሕቶታት እዚ ብሓደ ክንርኢ ኢና። ጽቡቕ። እያ ናይ ህዝቢ እያ። ሕተተልና። እዋ፣ ደስ ዛበለኒ እቕበሎ። እዋ። ደስ ዛበለኒ እቕበሎ። ጽቡቕ። ቅድሚኡ ግን ናተይ ሕቶ ክሓተካ እየ። ኣካል ህዝቢ እንድየ ኣነስ። እዋ፣ እዋ። እንታይ ክሓተካ ደልየ መሲልካ? ከም ሚካኤለሲ፣ በቃ እዚኣስ ኣብ ዝኸድኩ ከይደሲ ተኹርዓኒ እያ ትብላ ጆክ ኣላትካ ዶ? ሕክያ። ዋይ፣ በታ ደይ ሕብያ እንዲኻ ዳፈጽኻኒ። ኖን፣ ኣነ ድኾርዓላ ውሽጠይ ዋላ እቶም ጆኬርስ ዝበሃሉ ካብቶም ኣሕዋትና ድነገሩንስ ዋላ ገዛ ከይደ ክምክሓላ ምሽ ትሰባበር። ትሰባበር። ኣይትኸውን እያ፣ ክሰምዕ ጥራይ ድኽእል። ኣላትካ ግን ትፈትዋ። ዋ፣ ኣንታ ጆክሲ ከግድዓካ እያ፣ ደሓን ሕሰብ። እዚኣ ናተይ ክስታይ እንዲ ሓሲበያ ነይረ። እዋ፣ ደሓን ጽብቕቲ እያ፣ ጽብቕቲ ሕቶ እያ ከም ሕቶ። ማይክ ኣዕላላ እዩ። ዕላላቱ ግን እሞት ወይ እኮ ኣይትረኽቦም እያ። ምኽንያቱ እታ ዕላል ክትጥዕም መዓት እያ። መዓት ነገራት ስለ ዘእትወላ ንዓኻ ከሐጉስ ኢሉ ግን የጥፋእ እዩ እታ ጆክ። ልክዕ ነጊሮም ኣሎ። እዎ፣ ምክንያቱ ሕጂ ደሓን ግን እንታይ ክገብር እየ መሲልካ? እታ ሕቶ ተቐቢለያ ኣለኹ። ኣዘንግዕ ኣቢለ መንጎ። Thank you። ኣዘንግዕ ኣቢለስ ክብለካ እየ። ጆካ ክትኾነለይ። እታ ተጸበኻ ገለ ክስሓቕ ገለ ሕጂ ከይትሞተካ። ኣብ መንጎ ግን ኣዘንግዕ ኢለ ህብ ምስ ኣበልኩ እንታይ ትገብር መሲልካ? መዕለሊ ኮነና ኢልካ ከማይ ኢለ ከእትወካ። ኣዘንግዓካ። እዚኣ ግን ኣላ፣ ኣጆኻ። Thank you ዝዓርከይ። እዋ። ንጀምር ዶ? ጽቡቕ። ሕራይ፣ ቀዳመይቲ ሕቶ፣ እንታይ ኢሉ ሓቲቱ ኣሎ? ሕጂ እዘን ሕቶታት እዚአን ብዙሕ እዩ። ሕጂ እቶም ዝሓተትዎ ሰባት ከኣ ኣብ ብዙሕ ዓይነት ስራሓት እዮም ዘለዉ። ብዕድመ በሎ፣ ብሞያ በሎ፣ ብተመክሮ ዝተፈላለዩ። እዋ። ሕጂ ግን ካብ ኩሉ ተጸሚቑ ተመሳሰልቲ ሕቶታት ክህልዉ ስለ ዝኽእሉ ተጸሚቖም ዝመጹ ሕቶታት እዮም እዚኦም። ጽቡቕ። እንታይ ይብለካ ኣሎ ሕጂ? ስነ ጥበብ ሃገርናስ ሕሉፍን ህልውንሲ ከመይ ኣሎ? ሕሉፍን ህልውን። ህልውን። እዋ። ስነ ጥበብ ናይ ዓድና ሲ እዋ። ኣብ ዝሓለፈን ኣብ ዘሎን ሲ ፍልልዩ እንታይ ከመይ ንዓኻ ከመይ ትርድኦ? እዋ እንታይ ድዩ ኩሉ ግዜ ግዜ ዳኸደ ክኸይድ ከሎ እቲ ኣተሓሳስባ ናይ ሰባት ከዓ ብኡ መጠን እንዳተቐየረ እዩ ዝኸይድ። ዋላ እቲ ላይፍ ስታይል እቲ ዓይነት ህይወት ዝኸድዎ እንዳተቐያየረ እዩ ዝኸይድ። ሕጂ ቅርፁ ክፈላለ ግድን እዩ፣ ባህርያዊ እዩ። ሕጂ ናብታ ሕቶኻ ክምለስ፣ ስነ ጥበብ ናይ ዓድና ተቐደም ኢልና ድሕር ጀሚርና ብዙሓት ዓበይቲ ኣርቲስት እዮም ዘለውና ንኾርዓሎም። ዋላ እውን ኣብቲ ናይ መግዛእቲ እዋናት ብዙሕ ካልእ ከልበትበት ዝነበሩ እዋናት ሲ ፈንጢሶም ብዛዕባ መንነቶም ንህዝቦም ከንቅሑ ዝኸዱ ስነ ጥበባውያን ሲ ኣለውና፣ ኣቦታትና፣ ኣያታትና፣ ኣቦሓጎታትና እውን ኮይኖም። ሕጂ እንታይ እዩ ኮይኑ ዝረኣየኒ፣ እቲ ስነ ጥበብ ይግስግስ ኣሎ፣ ቅርፁ ዳቀየረ። ሕጂ ሓንሳእ ንድሕሪት ተመሊሱ ኮይኑ ዝስምዓካ እንድዩ፣ ንድሕሪት ተመሊሱ ክብል ኣይክእልኒ። እቲ ቅርፁ እዩ ዝቕይር ዘሎ። ምናልባት እዚ ሕጂ ቀደም ነይሩ ከምዚ ኢልና ንኾርዓሉ እቲ ናይ ቀደም። ናይ ሕጂ ከዓ ሕጂ ግን ቁሩብ ጎዲሉ ይመስለና። ምናልባት ምስ ግዜ ከዓ እዚ ናይ ሕጂ እውን ድኹርዓሉ ክኸውን ይኽእል እዩ። ከምቲ ናተይ ግን ብሓፈሻ እቲ ናይ ቀደም እንታይ ይመሲልካ? እቲ ቲም ወርክ ዝበሃል ሓቢርካ ናይ ምስራሕ፣ ንኣብነት ኣብ ሙዚቃ ተመፂና ብንእሽተይ ኣፍልጦ የደለን ሙዚቃ ክንድቲ ክዛረብ ኣይክእልን። ነቶም ናይ ሙዚቃ ክኢላታት ዋላ ክትሓቶም ይድሓሸ፣ ግን ከም ባንድ ቆይሞም ትሬኒንግ ነዊሕ ነገራት ገይሮም ብላይፍ እዮም ዝፃወትዎ ነይሮም። ሕጂ ኢማጂን ግበሮ፣ ብላይፍ ክፃወትዎ ከለዉ ኩላቶም ክርኢ ከለኻ ኣነ ምሳኻ ኮይነ ከምዚ ክብል ከለኹ እቲ ሓደ ክሃርም እቲ ሓደ ገለገለ ዋላ እቲ ሙድ ንባዕሉ ሙዚቃ ናይ ሙድ ክሳዕ ዝኾነ ጥዑይ ክኸውን ይረኣየካ እዩ። ሕጂ ኩሉ ግዜ ከዓ ኣብ ዝኾነ ዓይነት ስራሕ ከዓ ግዜ ድሕር ሂብካዮ፣ ልምምድ ድሕር በዚሑ ዕዉት ዝኾነ ስራሕ ክትሰርሕ ባህርያዊ እዩ። ብመንፅር ናይ ባንድ ወይ ናይ ደርፊ ከዓ ኣብ ፊልም እውን ሞር ትሬንሲ ክመፅእ ናይ ግድን ኣብ ዝኾነ ዓይነት ስራሕ፣ ኣብ ዝኾነ ዓይነት ስራሕ ማለት ሲ ሓንቲ ስራሕ እኮ እስኻ ድሕር ፍፅምቲ ክትገብራ ናብ ፍፅምቲ ከተቕርባ ወይ ናብ ፐርፌክት ዓይነት ክትኸይድ ድሕር ኮይና ፕራክቲስ፣ ፕራክቲስ ሜክስ ዩ ፐርፌክት። እሳ እዚኣ ሕጂ ንብርቲ እያ፣ ደይትቕየር ሕጊ እያ። ግድን ፕራክቲስ ተጌርካ ተውህቦ ቦቱ እዩ። ግን ፕራክቲስ ተጌርካ ከነ ተውህቦኻ ጥዑይ ገይሩ እዩ ደጉልዓሎ። ሕጂ እቲ ናይ ቀደም ኣብ ፕራክቲስ ሞር ዝፀቕጡ ኣብ ናይ ሓባር ስራሕ ርእይቶታት ኣብ ምውሃብ ናይ ሕድካ ምንቕቓፍ ገለ ግዜ ስለ ዝነበረ ሓደ ስጡም ዝኾነ ስራሕ ስጋዕ ሕጂ ህያው ኮይኑ ዝኸይድ ዘሎ ስራሕ ኣፍርዮምልና ማለት እዩ። ሕጂ ኣብዚ ናይ ሕጂ ተሪኢኻዮ ግን ምናልባት እቲ ሰብ ዳይሜንሽን በዚሕዎ ክኸውን ይኽእል እዩ። ሓዳርካ ውጠካ፣ ሶሻል ላይፍ፣ ካልእ ገለ ብዙሕ ነገራት ክውጠካ ይኽእል እዩ። ሕጂ ምፅእ ኢልካ ብስቱድዮ እቲ ሓደ መፂኡ ሳክስፎን መልእ፣ እቲ ሓደ መፂኡ ኪቦርድ ብል፣ እቲ ሓደ ሕጂ ዋላ ኣብቲ ሙድ እጎድለካ፣ ዋላ እውን ንክትበሃሃል እውን ግዜ የለን። ምክንያቱ ንስኻ ምፅእ ኢልካስ ስቱድዮ ኣትያ ክስቶ ንዓ እዚኣ ግበረለይ ተትሕዞ፣ እቲ ሓደ እዚኣ ኣላ። ሕጂ ኢማጂን ግበራ እዚኣ፣ ዋላ እታ ድሌትካ ንክትመፅእ ግዜ ኣይትረኽባን ኢኻ። ግዜ ኣይትረክብን ኢኻ። ስለዚ ብመንፅሩ እቲ ስራሕ ክጎድል ንቡር እዩ። እቲ ቴክኖሎጂ እኮ ሕጂ ሓይሽ፣ እቲ ግዜ ናይ ሰብ ግን እቲ ግዜ ኣጠቃቅሞ ግን ሕጂ ጎድል ይበልፅ። እዋ ዴዲኬትድ እዮም ነይሮም ማለት ሲ ግድን ክሳዕ እታ ትደልይዋ ትበፅሕ ሲ፣ ምክንያቱ ከም ዝበልና 2 ወርሒ ሙሉእ ድሕር ሒዞሞ ሲ ኣካሎም ኮይኑሎ ማለት እዩ። እሶም ተላቢሶም ኮይኖሞ እዮም። እዚ ጌጋ ይፅበን ኢኻ። ዋላ ንዝኾነ ዓይነት ዝስራሕ ገለ ማለት ፕሪ ፕሮዳክሽን ዘሎ ነገራት እውን ግዜ ረክብ ገለ ገለ ኩሉ ነገር ሓደ ስጡም ዝኾነ ስራሕ ይስራሕ። ፅፈትን እውን ምሒር ትሬን ድሕር ምግባር ኮይኑስ ነቲ ተዋሳኢ ጥራይ ዲኮንስ ዋላ ነቲ ኣፍራይ ዝበሃል ዘሎ ነቲ ኣዳላዊ ዝበሃል ዘሎስ እኹል ግዜ ስለ ዝረክብ ሲ ተዓፃፃፍነት ናይቲ ስርሑስ ይዓቢ። ይዓቢ ግድን። ስለዚ ሲ ኮሊልና ኮሊልናስ ናይ ቀደም ይበልፅ ኣለና። ሕጂ ከይትሕዘኒ ብኣብየን ይበልፅ እሱ ሓደ ፅቡቕ ነገር ርኢና ኢና ናይ ቀደም። ሕጂ ኣብ ምብላፅ እንታይ ኮይነ መስሊካ ይበልፅ ንክንብል ብኩሉ እንዲና ክንዛረብ ሕጂ። ሕጂ ምናልባት እወ ኣነ ሕጂ ክሕሱ ይደልኒ እቶም ናይ ቀደም ጀጋኑ እዮም። ጀጋኑ ደብሎም ኣሎ። ምክንያቱ ሞር ዴዲኬትድ እዮም፣ ግዜኦም ሂቦም ተቃሊሶም ተጨፋጪፎም እዮም። ዋላ ሕፅረታት ናይቲ መሳርሒ እውን ነይሩ እዩ። ምሻሉ ከምዚ ናይ ሕጂ ቴክኖሎጂ ይኮነን ነይሩ። ኣሎ እቲ ብዙሕ ንዖም ክመፆም ዝኽእል መሰናክላት ሰጊሮም ኣሪኦምና እዮም ዘይድገም ነገራት። እዚ ናይ ሕጂ ብመንፅሩ ሕጂ እዚ ናይ ሕጂ ኣይበልፅኒ ወይ ሕማቕ ኣሎ ንኸይብል ግን እንታይ ድርኸኒ መሲልካ? ናይ ሕጂ እቲ ፕላትፎርም ተቐይሩ ስለ ዝኾነ ዩቲዩብ ዝበሃል ፕላትፎርም መፂኡ። ኣብ ዩቲዩብ ዘርከበ ክፅዕን ይኽእል እዩ። ዘርከበ ዝኾነ ሰብ ናቱ ገይሩ ክፅዕን ይኽእል እዩ። ሕጂ እንታይ ኮይኑ ይበዝሕ፣ ምመያ ዝበሃል ነገር የለን። ናይ ቀደም ምመያ ነይሩ እዩ። ምክንያቱ እቶም ኮሚተ ይመምዩ እዮም። ምክንያቱ ነቲ ህዝቢ ዝረብሕ ዝፈሰሶ ፃዕሪ ፅቡቕ ነገር ንክረአስ ይመምዩ። እዚኣ እያ ትረአ፣ እዚኣ ሕልፍ ኣባል። ኣብዚ ሕጂ ግን የላን። ይበዝሕ ካብኡ መጠን። ቀደም እኮ ፊልም ክስራሕ ከሎ ሰራሒ ፊልም ሓደ ንፉዕ ተባሂሉ ምናልባት ሰለስተ ገለ ስራሕ ክሰርሕ ኣብ ዓመት። ኢማጂን ግበር ደሃበ ግዜ። ሕጂ እዘን ሰለስተ ከዓ ክንዶ ዓይነት ግዜ ሂቡ እዩ ክሰርሐን። እቲ ህዝቢ ከዓ እዚአን እየን ክመፅኦ እዘን ንብለን ዘለና። ፅቡቕ ከዓ ይርኢ። ሲኔማ ኣትዩ ይርእየን፣ ድሓር ከዓ ኣይፀግበኒ ከማነይ፣ ድሓር ከዓ ብDVD ድዩ ብገለ ከዓ ይርእዮ። ሕጂ እንታይ ሞር ከማን የስተማቕሮ፣ ኣትዩስ የስተማቕሮ ነቲ ስራሕ። ሕጂ ግን ብኤም ክንደይ ፊልም ትሰርሕ ኣብ ወርሒ? ኣብ ወርሒ ክንደይ ፊልም ትሰርሕ? ብመንፅር ኩሎም ኣርቲስት ኣብ ወርሒ ሕጂ ከምኡ ማለት ንበሎ። ሕጂ ኩላትና ማለት ሲ ኣብ ወርሒ፣ ሕጂ ንደጋግሞ፣ ኣብ ዓመት ክንደይ ክኸውን? ሕጂ ሰብ ዋላ ንክመርፅ ግዜ ይትቦን ኢኻ። ሕጂ እዚታት ስለ ዝኾነ፣ ከምኡ ስለ ዘሎ እቲ ፕላትፎርም ኢና ከምኡ ንገብር። ንክመርፅ ጥራይ ዘይኮነ ግን ንዓይ ድመስለኒ ኣብዚኣ ካብዛ ደለናያ ዕላል ከማኻ ስለ ዝኾነ ስራሐይ ክነግረካ፣ ንክመርፅ ጥራይ ዘይኮነ ንኸስተማቕር እውን ዕድል ኣይንህቦን። Thank you። ምክንያቱ እንታይ ክብለካ ደልየ መሲልካ፣ በዛ ድበልካኒ ናይ ቀደም ብሉፅነቱ ምሒር ልምምድ፣ ምሒር ሓሳብ፣ ንሓንቲ ስራሕ ጀሚራ ክሳብ ትውድእ ካልእ ተደራቢ ስራሕ ኣይሰርሑላን እዮም። ካብ ደራሲ፣ ዳይሬክተር፣ ተዋሳእቲ፣ ሰኣላይ፣ ኤዲተር፣ ኩሎም እቶም ቲም ናይታ ስራሕ ዝበሃሉ። እቲ ስራሕ ኸዓ ዋላ 1000 ግዜ ዛንታ ሓደ እዩ እምበር ሕጂ ዘሎ ሽዑ ዝነበረ ንኽምቅር፣ ሓሳባት ንኽወሃሃብሉ፣ ንኽዕረ ግዜ ስለ ዘለዎ። ሕጂ እቲ ናይ ቀደም ንብሎ ዘለና በዚ ነገር ብሉፅነት ኣለዎ። ኣብዚ ሕጂ እዋን ከዓ ብቴክኖሎጂ ብብዙሕ ዓይነት ምዕባለታት ዋላ ሰብ እውን ካብ ሽዑን ሕጅን ዘሎ ንቕሓታት ዓብን ብዙሕ እንከሎ ግን ልምምድ ኣይግበረሉን እዩ፣ ገለ ይግበረሉን እዩ፣ ገለ ይግበረሉን እዩ። እንታይ ኮይኑ ዘይግበረሉ ኸ ይግበረሉ ከምቲ ኣድላይ ይግበረሉን እዩ። ከምቲ ዝድለ ኣይግበረሉን እዩ። እምበር ግድን ልምምድ ከይገበርካ ናብ ስራሕ ኣይትኣቱን ኢኻ። ዋላ እውን ዩቱብ ገደብ ስለ ዘይብሉ፣ ተመሚዩ ስለ ዘይኣቱ እቲ ስራሓት። Thank you። ሕጂ ናብ ናተይ ፖይንት 10 ስራሕ እንድሕር ኣብ ሓደ ሰሙን ፈርየን፣ እተን ሸውዓተ ብዝኾነ ጨናፍር ዝመፁ ሰባት ዝሰርሕዎ ከለዉ፣ እተን ሰለስተ ብልክዕ ዋጋ ተሰሪሐን ተኸፊልወን ተሰሪሐን ከለዋ ምስአን ስለ ዝዳቐላ ማዕረ እዩ። መን እንታይ እያ ኢልካ ክትፈልዮ ኣፀጋሚ። ኣይትፈልዮን ኢኻ። ዋላ ተረኣኸ ኢኻ ኣይተስተማቕሮን ኢኻ። እሳ ካልእ ኸኣ ናታ ድራብ ካልእ ክትመፅእ እያ ፅባሕ። Thank you። ሕጂ እቲ ግዜ ዘይምሃብ ኣብ ምስራሕ ጥራይ ዘይኮነስ ዋላ ኣብ ምዝርጋሕ። እሱ እኮ ኣብ ምዝርጋሕ ነቲ ተዓዛቢ ንኸስተማቕርሲ ግዜ ኣይንህቦን ኢና ደለና። ሕጂ መስርሕ ክኸውን ይኽእል እዩ፣ እቲ ፕላትፎርም ከምኡ እዩ። ኣብኡ ትጎይ ስለ ዘለኻ ምስቲ ግዜ ክትኸይድ ስለ ዝኾነ ግን እወ ስነ ጥበብ ክስተማቕር ጥራይ ደሎ። ንዓንዶ ናይ ቀደም ፊልም ንዘክር እንዶ በዓል ሕድሪ፣ በዓል ታደ ዘክረኒ። ኣብ ተኸታተል መፂኻ ዋላ በዓል ኳና ዘክረኒ። እንታይ ኮይኑ እቲ ሰብ ሞር ክሳይ ሓደ ሰኒኻ ትቕርበሉ ሞር ፎከስ ኣብአን ገይሩ ኣሎ። ከስተማቕረን ነቶም ካራክተራት ክሪኦም ገለ። ኣብዚ 10 ድሕር ተቐሪቡ ኣሎ። ፅቡቅ እዩ ምብዝሑ ምፍራዩ እሱ ፅቡቅ እዩ። ናቱ ፅባቐ ከ ኣለዎ እሱ። ግን ንኸስተማቕር እቲ ህዝቢ ዕድል ኣይትቦን ኣላ። ስነ ጥበብ ከዓ ድሕር ደይተስተማቒሩ ማለት እታ ልክዕ ነጥቢ ትሃርማን ኢኻ። ክትሰርሕ ስለ ዘለካ ክትሰርሕ እምበር ንኸስተማቕር ድሕር ግዜ ደይሃብካ። ስለዚ እቲ ፍልልይ እዚአን ኮይነን ዝስምዓኒ ብኤም ማለት መዕፀዊ ይኮናን ጌርናላ ግን እቲ ርድኢት ኣብዚ ተፀንሐ ሓይሽ። እዋ ሕጂ ኣባኻ ዘሎ ርድኢታት እዚ እዩ። ብገለ ወገን እውን ተረዳዲእና ኣለና። ንስኹም ከዓ እንታይ ትብሉ? ኣብ ታሕቲ ኣብ ናይ ኮመንት ቦታ ሕቶኹም ወይ ተደይተዋሒጥልኩም ከዓ። ፅቡቅ። እዋ ደይበረ ተሎስ ክበሃል ኣሎ። ካልኣይ ግዜ ክንመፅእ ንኽእል ኢና። Of course ግድን ግድን። ሓራይ ማይከይ፣ ካልእ ከዓ እንታይ ይብል ኣሎ መስለካ? ሓደ ኤጅ ሪስትሪክሽን ወይ ገደብ ዕድመ ኣብ ስነ ጥበባዊ ሃገርና ስለምንታይ ዘይስርሐሉ? ኣብ ደርፊ ይኹን ኮሜዲ ይኹን ድራማ ይኹን ፊልም ይኹን ብዘየገድስ ኣብ ኩሉ ማለት እዩ። ገደብ ዕድመሲ ንምንታይ ዘይግበረሉ? እቲ ግቡእ ከምኡ እዩ። ገንዘብ ስለ ተቐደሙ ድዩ? ሕጂ እብለና ኣሎ። ንፅርቲ ክትኸውን ኣለዋ። እታ ገደብ ዕድመስ ኣብ ምንታይ እያ? እንታይ እያ? ኦኬ፣ ሕጂ ከረድአካ፣ ገደብ ዕድመ ክብለካ ከለኹ ንኣብነት ኣብ ካልኦት ዓለማት፣ ኣብ ካልእ ትሕዝቶ ስነ ጥበብ ናይ ካልኦት ዓለማት ትሕቲ 15 ዓመት ክርእይዎ ኣይፍቀድን እዩ። ልዕሊ ከምዚ ኣይፍቀድን እዩ። ገለ ኢልካ ትዝርግሕ ኢኻ። ሕጂ እዚ ኸኣ ኣገዳሲ እዩ። እዩ እዩ። ደርፊ ይኹን ኣብ ኩሉ ይኹን። ምኽንያቱ ንእሽተይ ውላድ ኣለካ፣ ሓውኻ ኣለካ፣ ገለ ግድንሲ ዘዝግብኦ ዕድሚኡ ክሪኦ ግባእ። ክሰምዖ ግባእ፣ ክሪኦ ግባእ፣ ገለ ኩሉ። ሕጂ እዚ እንታይ ኮይኑ እዩ ዘይስርሐሉ? እሱ እዩ እቲ ግቡእ ኣብ ዓለም። ኣየገድሰናን እዩ ንሕና ከም ስነ ጥበባውያን። ንሕና እዚ ሰሪሕና ከመይ ገንዘብ ነምፅእ ጥራይ ዲኹም ትብሉ? ይብለና ኣሎ። ይብለና ኣሎ። ይብለና ኣሎ። ፅቡቅ ኣሎ። ባይ ዘ ወይ ፅቡቅ ሕቶ እያ፣ ሓቂ እዩ። ዋላ ኣነ እውን ብዙሕ ግዜ ይሓስበላ እየ። ምክንያቱ ናይ ቀደም ኩላትና ብኡ ኢና ሓሊፍና፣ VHS ገለ ክተምፅእ ከላስ 18 ገይሮም ሬስትሪክትድ ገብላ 12 ገለ ወይ ገለ ዳበለ ከይድ ነይሩ እዩ። ዋላ ኣብዚ ዓዲ እውን ኣብ ሲኔማ ዝከረኒ ከምኡ እውን ነይሩ እዩ። ሲኔማ እውን ድሕር እቲ ትሕዝቶ ንኣሽቱ ዘይከውን ኮይኑ ዕድመ ዝኾነ ኣይኣትዎን እዩ ኢሎም ደእትውሉ እዋን እውን ነይሩ እዩ። ሕጂ ኣብዚ እዋን ግን እቲ ድበልኩኻ እዩ። ዜርና ዜርና ናብታ ዩቲዩብ ኢና ንመፅእና። እወ ገንዘብ ስለ ተቐድሙ ክብል ሓቂ እዩ። ግን እሱ ይኮነን እቲ ሓቂ። ኦሪየንቴሽን ይጎድለና እዩ። ሕጂ መፅእ ሓደ ደራሲ ብዛዕባ ስርሑ ቀልጢፉ ገለ ምስ ናይ ዩቱበር ተላላዲኡ ገለ ክገብር ፍትን። እዚታት ገለ ንክሓስብ ግዜ የብሉ። ኮፍ ኢልካ ተጠዕሊልካ ግን እቲ ዛንታ ድሕሪ ተራእዩ ተባሂሉ ይህን ሚን ተባሂሉ፣ ኦ፣ እሞ ከምዚኣ ንግበረላ እዚኣ ተባሂሉ ክኸውን ድኽእል ድቐለለ ነገር እዩ። ግን ግዜ ኣይንቦን ኣለና፣ ኣይተገብረን። ሕጂ ገንዘብ ስለ ተቐድሙ ክብል ከሎ ኖ ኖ ኖ ኖ ኖ ክብሎ ሕሸኒ። ምክንያቱ ከምኡ ድበሃል ነገር የለን። ኩሉ እዚ ገንዘብ ደቐድም ኣይኮነን። እንታይ ኾን ኢሉ ኣይ ናይ ገንዘብ እዩ እሞ ረኺቡ ማለት ኩሉ ሰብ ዝፈልጦ እዩ። ክንሰርሕ ስለ ዘለና ከምቲ ትደኽሞ ኣይኮንካን ትኽፈል። ሕጂ ከምቲ ትደኽሞ ዘይትኽፈል ኣንኮራ ንኤክስትራ ሓሲብካ ገለ ሕጂ ንገንዘብ ኣቐዲምና ትብል ተገደፍና እያ ትሓይሽ። ግን ሓቂ ጉድለት ናትና እያ፣ ክንገብረሉ ኣለና፣ ክንገብረሉ ኣለና። ምክንያቱ እቶም ድመፁ ዘለዉ ጀነሬሽን በብዕድሚኦም ክሪእዎ ዘለዉ ነገራት ኣሎ። ኣብዚ ዕድሚኦም ምስ ፋሚሊ ድረአ ምስ ፋሚሊ፣ ምስ ቆልዑ ድረአ ምስ ቆልዑ ገለ ዳበልስ ክንፈላልዮስ ኣለና። ኣይተሰራሓሉን። እወ ኣነ ንባዕለይ ኣይሰራሕኩሉ። ምክንያቱ ኣነ ብነብሰይ ውልቃዊ ነገር ክዛረብ ተኮይነ እተን ዝሰራሕኮን የኽፋየን ንኣሽቱ ክሪኦን ዓበይቲ ክሪኦን ኢለ ድግምተን ኣይነበራን። ኣይሓሰብኩለንን ከዓ ከምኡ ኢለ። ጌጋ ናተይ ኣምነለ። ክገርመካ ግን ኩሉ ግዜ ኣብ ርእሰይ ኮይና ትኳሕኳሓኒ እያ። ግድን ክግበረሉ ኣለዎ። እቲ ንሕና ዝበዝሕ ግዜ ኣብ እቲ ናይ ማሕበራዊ ህይወት፣ ፍቕራዊ ናይ ገለ፣ ግን ስቲል ኣብቲ ትጥቀሞ ዲያሎግ እውን ገለ ነገር ስምብራት ወይ ገለ ጦብላሕታ ክፈጥር ስለ ዝኽእል ክንጥንቀቐሉ ኣለና። እዚ ሕጂ ንኸምኡ ኢሉ ዝሰርሕ ሰብ እውን ክህሉ ኣሎ። ክመሚ እቲ ምመያ እኮ እዩ። ክህሉ ኣለዎ እቲ ምመያ። ምመያ ብህዝቢ ኣሎ። ምመያ ቅድሚ ናብ ህዝቢ ምብፃሕካ ከዓ ኣብቲ ፕሮዳክሽን ከለኻ ከዓ ክህልወና ኣለዎ። እዚ እውን ሓደ ካብቲ ኣነ ክሰርሓሉ ኢለ ድኣምነሉ እንድዩ። ሓቂ እዩ። ግን ንገንዘብ ስለ ንቐድም ኣይኮነትን። ኦኬ፣ ሕጂ ገንዘብ ኣይንቐድምን ኢና። እዛ ገደብ ዕድመ ትበሃል ዘለኻ ስለተገድስ ክህሉ ኣለዎ፣ ክህሉ ኣለዎ ጥራይ ዘይኮነኻ ክንገብረሉ ኢና። ኣነ ይብል፣ እወ፣ ድሕር ማለት እንታይ እየ ክብለካ ደልየ? ናይ ኩሉ ሰብ ኣፍ ኮንካ ክትዛረብ ኣይትኽእልን ኣይትኽእልን ኢኻ። ግን ውልቃዊ ነብሲ። ኣካል ናይቲ ስራሕ፣ ኣካል ናይቲ ሕቶ መላሳይ ተባሂልካ ክሳብ ዝመጽኻ ግን ኣነ ንስኻ እቲ ሓደ ኮንካ ክትገብሮ ስለ ዘለካ ካብ ሕጂ ክንጅምሮ። ክንጅምሮ ክንዘራረበሉ ጥቕሙ እውን ክረአ ኣለዎ። ኣገዳሲ ስለ ዝኾነ እኮ እዩ ተገይሩ። ቅድሚ ሕጂ ኣብቲ ካልእ ዓለማት ከም ዝበልካ ኣገዳሲ ስለ ዝኾነ እዮም ንገብሮ። ንምንታይ የገድስ ከዓ ናቱ ሪዝን ኣሎ። እዚ ፈሊጥና ከዓ ብርድኢት ንሕና ከዓ ክንሰርሓሉ ኣለና። ስለዚ ኣብ ቀረባ እዋንስ ዝኾነ ዓይነት ለውጥስ ክንርኢ ኢና። እወ። ሕራይ። ከመይ ኣለኻ? ጽቡቕ። ማይክ? በል ኣለኹ። ቅድሚ ብዙሕ ነገር ሲ ኩሉ ግዜ ትመስለኒ እያ ንዓይ። ትሕተት እያ ኢለ ሓስብ። እታ መልሲ ግን ኣይረኸብኳን ኣነ። እንታይ ክብለካ ደልየ? ናተይ ሕቶ እያ እዚኣ። ጽቡቕ። ስነ ጥበባዊ ምዃንካ ዕጫኻ ድዩ ምርጫኻ? ኣብነት ክበካ ሕጂ ከረድአካ ካብ ምንታይ ተበጊሰ ሓተካ ኣለኹ። ስነ ጥበባዊ ምዃን ዕጫ ድዩ ምርጫ ዘብለን ደሎስ ሕጂ ምርጫ ክብል እኽእል እየ ኣነ። ምክንያቱ ብዙሕ ግዜ ደለዮ ኮሊለዮ ንክረኽቦ ረኺበ ዶ ኣይረኸብኮን ንግደፎ እሱ። ግን ይፅዕረሉ ኣለኹ፣ ይጎይ ኣለኹ ኣብቲ ጎደና ናይቲ ሞያ ይኸይድ ኣለኹ። እዚ ሓደ እዚ ኮይኑ ምርጫ። ካልኦት ግን ኣለዉ። ንኣብነት ማይክ ገለ ኬፍ ደለካ ነገር ይርእየልካ እሞ ካሊእ ሞያኻ ዶክተር ክትከውን ትኽእል፣ ኢንጂነር ክትከውን ትኽእል፣ ፈለኛ እሞ ዝኾነ ክትከውን ትኽእል ኢኻ። ማይክ ኣብዚኣ ክትሕግዘኒ ኢኻ ወይ እዚኣ ክትሰርሓለይ ኢኻ ንዓኻ እየ ሓርየካ ደሎ ክብለካ ከም ደራሲ ትመፅእ። መፂኻ ፊት ትገብር ኣብቲ ካራክተር ትቕፅል። እዚ ዕጫኻ ኮይኑ ይስምዐካ። ኣይናትካን እዩ፣ ኣይመረፅካዮን። ሕጂስ ከመይ እዩ ንዓኻ ዕጫ ድዩ ምርጫ? ሕጂ እዋ ብዙሕ ግዜ እዛ ዕጫ ድዩ ምርጫ ብዙሕ ትለዓል ኣርእስቲ እያ። ኣብዚ ሞያ ማለት እየ። እዋ ብዙሕ ትለዓል ኣርእስቲ እያ ንምባል ዋላ ኣብዛ ሞያ እንዲያ ክንመፅእ። ሕጂ ኣብ ህይወት ክልቲኤን ተተሓሓዝቲ እየን። ዕጫን ምርጫን ሲ ስላይት ዲፈረንስ እዩ ደሎ እምበር ተተሓሓዝቲ እየን። ሕጂ ከምዛ ዝበልካያ ሓደ ሰብ ይደልዮ እንታይ ኮይኑ ይደልዮ ኣብ ውሽጡ ድጉፅጉፆ ነገር ኣሎ። ስለዚ ክረኽቦ ኢሉ ይደልዮ ይኾኖ ይነብሮ። ካልእ ሰብ ከም ዝበልካዮ ከዓ ብደራሲ ድዩ ብገለ እቲ ናቱ ክሃርመሉ ድኽእል ጠባይ ይርእዮ ሞ ኣብቲ ሰብ ወይ እቲ ካራክተር ይረኽቦ ሞ የምፅኦ። ሕጂ ንኣብነት The God Must Be Crazy ትብል ፊልም ነይራ። ሕጂ The God Must Be Crazy እቲ ደሎ ኣክተር ሲ የለን፣ ህውድ በለ በረኻ እዩ፣ ናይ ኬንያ ገለመለ ድቕመጥ እዩ። ገንዘብ እንታይ ምዃኑ ከማን ኣይፈልጥን እዩ። ገንዘብ እዚ ገንዘብ ምስቲ ሞደርን ላይፍ ሲ የለን። ብዛዕባኡ ስቶሪ ክሰርሕ ምስ ደለየ እቲ ኣክተር ግን ከይዱ እቲ ዳይሬክተር ግን ረኺብዎ፣ እዚ እዩ እቲ ፊት ትገብር ንዓይ ኢሉ ኣምፂዎ። እታ ሙቪ ወርልድ ዋይድ ተረኣያ፣ ፅቡቕ ክሳይ ኮይኑ ገለመልታት ኩላትና ንዝክሮ ኢና። ንእሽተና እውን ኣብ ኤረ ቲቪ ኣብ ኩሉ ርኢና ኢና። ትመፅእ ነይራ ብዙሕ። ኮይኑ ድሕሪኡ ከም ኣክተር ግን እቲ ኣይከደን። ዋላ ሽዑስ 200 ዶላር ድዩ ገለ ሂቦ ኣብቲ ስቶር ዝሰማዕናዮ። ዋላ ሓንቲ እንታይ እዩ፣ ዋላ ሓንቲ 200 ዶላር ኣይፈልጦን እዩ፣ ዋላ ሓንቲ ኣይኮነን። ሕጂ እንታይ ንምባል እየ፣ ነታ ስራሕ ሰሪሕላ እዩ። በታ ጥበብ ትበሃል ነገር ገይርዋ እዩ። እቲ ዳይሬክተር፣ ሓይል ዳይሬክተር ስለ ዝረኣዮ። ክቕፅልን ከይቕፅልን ግን ኣብ ምርጭኡ እዩ ተመርኪሱ። ምርጭኡ ድዩ ኣይኮነ፣ ስለ ዘይኮነ ከዓ ገዲፍዎ ክኸውን ይኽእል እዩ። ዕጭኡ ኮይና ግን ኣብታ ስራሕ እቲኣ ተራእዩ። ሕጂ ምርጭኡ ኮይና ግን ኣይቀፀላን። ኣይቀፀላን። ሕጂ ኣብ ስነ ጥበብ ከዓ በዓል ደፒካ ገለ ወዲ ናይ ቦሊውድ ተኸይድና ብፅባቐ ንመፀ እየን። ድቕፅላ ኣለዋ፣ ድቕፅላ ኣለዋ። ቀፂለን ቶፕ ዝበፅሓ ከ ኣለዋ። እንታይ ኮይነን? ብዕጫ መፂና ኣለዋ፣ ብዕጫ ናይቲ ዳይሬክተር ወይ እቲ ዩኒቨርሳል ለውሲ ረኺብዎ። ናይ ዳይሬክተር ምርጫ እምበር ንዓን ዕጨን እዩ። ዕጨን እዩ። እቲ ኣንግል ክንሪኦ ከለና። ሽዑ ግን ምርጨን ስለ ዝኾነ ግን እቲ ደድሊ ቴክኒካት፣ እቲ ደድሊ ስራሓት ሰሪሐን ከዓ እቲ ጥበብ ኮይነዋል። ሕጂ ኩሉ ሰብ እኮ ጥበብ ኣብ ውሽጡ ኣሎ። እዚኣ ክንጋገ የብልና። ምናልባት ኣብቲ ድረአ ነገር ብምንታይ ይገልፆ እምበር ጥበብ ኣለዎ። ሕጂ ምናልባት ናይ ጎረሮ ካልእ ክኸውን ይኽእል እዩ። ገለ ኣብ ዝኾነ ነገር ግን እቲ ሰብ ኣለዎ ውሽጡ። ብምንታይ እዩ ደንፀባርቆ? ናይ ዕድል ጉዳይ። እታ መንገዲ ምስ መፀቶ ወይ ውሽጡ ምስ ገፀቶ መንገድታት ከነድድ እዩ፣ ካልእ ሰብ ድዩ ንዕኡ ኣተባቢዑ ክሰርሖ ዝፈላለ እዩ። ሕጂ ኩሉ ግዜ ብዕጫኻ ትረኽቦ ነገር ኣሎ። ኣብዛ ስነ ጥበብ ብዕጫኻ ትረኽቦ። ንክትቅፅል ግን ምርጫኻ እያ። ዋላ ምስ ታለንትኻ እውን ከይቀፀልካ ኮፍ ክትብል ትኽእል ኢኻ። ምርጫኻ ስለ ዘይኮነ። ሕጂ እዚአን ደይናፃፀላ እየን። ከምዚኣ እዚኣ ኢልካ 100% ተዛርብ ኣይኮነ። ተተሓሓዝቲ እየን። ኣብዚኣ ሕጂ እታ ስላይት ዲፈረንስ ክንፈልጠን ኣለና። ክንርድአን ኣለና። ሕጂ ክልቲኦም ሲ ተተሓሓዝቲ እዮም። ኣይፈላለዩን እዮም። ኣይፈላለዩን እዮም። ኣይፈላለዩን እዮም። ተረኺብካ ዋላ ጎፅቢፅካ ዋላ ውሽጢ ተበፂሕካ ትረኽባ ኢኻ። ኣይፈላለዩን እዮም። ምክንያቱ ሲ ብነብስኻ እንዶ ኺዳ ደለዮ ምሽ ኢልካ ኣርት እንታይ ኮይኑ ኣብ ውሽጥኻ ፀኒሑ ገለ ነገር ዋ። ዕጫኻ ኮይኑ ከዓ ሓደ ንፉዕ ዳይሬክተር ወይ ፀሓፊ ረኺቡ ኣምፂካ። ምርጫኻ ኮይኑ ከዓ ትቃለስ ኣለኻ። ዕጫኻ ኮይኑ ከዓ ምናልባት ተረኣይካ ካብ ስክሪን ከዓ ሓደ ናይ ሆሊውድ ዳይሬክተር ከዓ ክስሕበካ ክእል እዩ። ኣብኡ ምስ በፃሕካ ከዓ ምርጫኻ ተኮይኑ ከዓ ነቲ ላይፍ ክትካኸዶ ኢኻ። ተተሓሓዝቲ እዮም። እዚአን እየን ድብል። ኣነ ናተይ ርድኢት እዩ። ሕጂ ተወራረስቲ እዮም ወይ ከምዚ ተተሓሓዝቲ እዮም። ተሓጋገዝቲ እዮም። በቃ ክልቲኦም። ብሓንሳእ እዮም። ናብ ሕቶና ንምለስ። ኦኬ። እዚኣ ናተይ እያ። ቦናስ ሕቶ። ፅብቕቲ ሕቶ። እታ ጆክ ከዓ ይረሳዕኳን ጆክ። እታ ጆክ እሳ ከይትሓዝለይ። ሓንቲ ጆክ ኢልና ነይሩ። ዋ ኢለኩም ነይረ። እንታይ ይብላ ኣሎ? ኣይትሓዘለይ እምበር ኢልካ። መጀመርያ እንታይ እዩ እቲ ሕቶታት? ድላይኩም ሕተቱ፣ ድላይኩም ክምለሰልኩም እዩ ስለ ዝተባህለ፣ ቁሩብ ስክፍታታት ከምቲ ዓንተወይ ዝበልናዮ ክብሪ ስለ ዘለዎ ኣብ ልዕሌና ከይትጉዳእ ኢሉስ ኣይትሓዘለይ ኢሉ ጀሚርካ ኣሎ። ኣይሕዘሉን እየ፣ ኣይሕዘሉን እየ። ኣይትሓዘለይ እምበር ትግርኛ ስነ ጥበብ ዕዮ ኣይከታተልን እየ። ምክንያቱ ከዓ፣ ምክንያተይ ከዓ ተፋቂሮም ኣብ መንጎ ሰብ ኣትዮም ተባኢሶም ድሓር ሽዑ ተረዲእዎም እቲ ነገር ተዓሪቆም ገለ ዝብል እዩ ብምሉኡ። ኣብ ፊልም በሎ ኣብ ደርፊ በሎ ንማሕበራዊ ህይወት፣ ንሃገር፣ ባህሊ፣ ፍልስፍና ዝትንክፍ ስራሕ የለን። በቃ ኣብ ፍቕሪ ዕንክሊል ኮይኑ ግን ይቕሬታ ኢልካ ኣሎ። ሕጅስ እንታይ ክትብሎ ትኽእል? ሓቁ ድዩ? ወይ እውን ከምዚ እዚ ዘብሎ ዘሎስ እንታይ ከመይ ትብሎ ንስኻ? እዋ እንታይ ድዩ የማ ሓወይ፣ ሕጂ እቲ ስራሕ ክንመፅእ ኢና፣ ንተሓሓዝ ኢና ዘለና ምስ ናይ ሓንቲ ሕቶታት። እቲ ስራሕ በዚሑ እዩ ዘሎ። ሕጂ ሓቂ ኣይከታተልን ናይ ከምዚ ኮይኑ ኣሎ። ግን ኩሉ ርእይዎ ድዩ እቲ ስራሕ? ማራ ብሉፅ ስራሕ እኮ ተሰርሐሉ በዚ ናይ ሕጂ ጀነሬሽን። ናይ ፍቕሪ ጥራይ ዘይኮነሲ ዋላ ብዙሕ ናይ ሃገር ክኸውን ይኽእል፣ ብፍልስፍና ክኸውን ይኽእል፣ ብኮሜዲ ክኸውን ይኽእል ተሰሪሑ ኣሎ። ኣይረኸበንን ክኸውን ይኽእል እተን ስራሕ፣ ሓቂ ተቐቢረን ክኾና ይኽእል እየን። በቲ ብዙሕ the same issue ድለዓል ተቐቢረን ክኾና ይኽእል እየን። ኣነ ንባዕለይሲ ከም ሓሳበይ ኣለኒ ከምዚ ዓይነት መደብ ክንገብር ብሕጂ ዋላ ብኤም ኣለና ኣጉሊሕና ክነሪኦ፣ ከምኡ ይንገብር ኢና ንሕና። ባዕልኻ ኢኻ ስራሕካ ተሪኦ፣ ከምዝላ ከምዝላ ኢልካ ፕሮሞት ትገብር፣ ኣድቨርታይዝ ትገብር፣ ነቲ ሰብ ተሪኦ ዋ ከምዚ ኢሉ እዩ ድሪኣ፣ ሽዑ ኣሃ ኣለዋ ይብል። ከምኡ ይገበርና እንደለና ብሕጂ ንገብረሉ ግዜ እዩ፣ ክንገብር ኢና for sure። ሕጂ ምስ ብዝሒ እዚ ተፀቒጡ እምበር የለን ማለት ኣይኮነን። ግን ካብኡ ናብኡ ከዓ እንታይ ዓይነት ርድኢት ክፈጥረሉ ደሊ ነዚ ሰብ መሲልካ፣ ፅቡቕ ስራሕ፣ ብሉፅ ስራሕ ዝበሃል ናይ ቀደም ብባጀት እውን ቀሊል ኣይኮነን። ንኣብነት ዲሶሎ ዝሰርሖ ስራሕ ተሪኢኻሲ በዓል ኣንበልብሊ ይኹን በዓል ፅንዓት ይኹን እውን ካልእ ኢሳያስ ፀጋይ ዝሰርሖ ተሪኢና፣ ካልእ ብዙሕ ዓበይቲ ዝሰርሖ ድሕሪ ርኢናሲ ኣሎ እንዶ ፅቡቕ ነገራት ከማን ኣሎ። እንታይ ኮይኑ ባጀት ነይርዎ እዩ። ሕጂ እታ ባጀት ጥራይ ከዓ ከይትመስል፣ ምናልባት እታ ባጀት ኣገዳሲ እያ ከተእምን ባጀት። ቅድሚ ባጀት ምምፀኢ ግን ንሕና ከም ስነ ጥበባውያን ሪሰርች ንገብር ዲና? ነፅንዕ ዲና? ሓደ ነገር ክትብል ድሕር ደሊኻ ብናትካ ጥበባዊ መንገዲ እኮ ክትፈልጥ ከ ኣለካ። ክትዛረብ ተኾንካስ መጀርታ ክትሰምዕ ክትርእን። That's why ክልተ እዝኒ ኣለና ሞር ክንሰምዕ፣ ክልተ ዓይኒ ኣለና ከዓ ሞር ክንዕዘብ። ቅድሚ ምባልና ከይበልና ከለና እዚ ንጥቀመለን ዲና? ብዛዕባ ሕጊ፣ ብዛዕባ ሳይንስ ንባዕሉ በሎ፣ ብዛዕባ ኔቸር ንባዕሉ ገለ ጥዑይ ኣፍልጦ ኣለና ድዩ ብዛዕባኡ ክንብል ንኽእል ዶ? ኣይበልናን ኣይፅናዕናን ዘለና። እዚ ኣነ ድቕበሎ እዩ። ኣፍ ኣውፅኤ እውን እብለካ ኣለኹ። ሕጂ ግን ሓደ ስራሕ ጥዑይ ከተበርክት ተኾንካ ጥዑይ ነገራት ከዓ ክመልእ ኣለዎ ርእስኻ። ክመልእ ተኾይኑ ካበይ ካብ ቅድሚ ሕጂ ዝተገብረ ነገራት መዓት ነገራት ከም ሎሚ ኣክሰስ ናይ ኢንተርነት ሲ ድሌትካ ክትረክብ ትኽእል ኢኻ። ኣብ ኢንተርነት ኣቲኻስ ኣብ ጉግል ድዩ ኣብ ገለ ብዙሕ ሰርች ክትገብር ንገብሮ ዲና እዚ? እሱ እዩ ፀገም። ሕጂ ንነብሰይ ዋላ ክነቕፋ ማለት እዩ፣ ነዞም ኣብ ዘለና ንኩላትና ማለት እዩ። ሕጂ ሪኣ ኢልካ እቲ ድሌት ክህሉ ክእል እዩ፣ ገለ መለ እቲ ዕድላት ከዓ ርከብ ዩቲዩብ ስለ ዝኾነ፣ ዝኾነ ዋና ቻነል ከምዚ ዋላ ንእሽቱ በሉ ንኣሽቱ ደረስቲ ኣለውና። ንሕና ንባዕልና ንኣሽቱ ኢና፣ ግን ንኣሽቱ ከዓ ኣለውና። ሕጂ ምፅ ኢሎም ኣብሉ ብዛዕባ ባክግራውንድ ናይ ላይፎም ተሓቲትካዮም ወይ እንታይ ዓይነት ነገራት እዮም ኤክስፒሪየንስ ገይሮም ወይ እንታይ ዓይነት ኣንቢቦም እዮም ወይ እንታይ ዓይነት ነገር ተዓዚቦም ቅድሚ ሕጂ ተሪኢኻዮም ከዓ የለን፣ ይጎድለካ። ካበይ ደኣ መፂኡ እቲ ድበልዎ ወይ ከዓ እቲ ድበልዎ ሕሪ መፂ ኣሎ ካብ ገለ ኣተሓሒዞም ገለ መለ ገለ ውሽጥኻ ዝፀንሓካ እሞ ፀኒሑ ገለ ብኢሎም ይስራሕ ኣሎ። እዚ ሕጂ ነቲ ተዓዛቢ ቼንጅ ክትፈጥረሉ ትፅበ ኣይንፅበየን ኢና። ክስራሕ ስለ ዘሎ እዩ ዝስራሕ ደሎ እምበር እዋ ምክንያቱ ደይረኣየ ደሎ ደይፈለጠ ደሎ ከይፈለጥካ ከመይ ጌርካ ከይተማሃርካ ዶ ትምህር ኢኻ? ከይተዓዘብካ ዶ ትገልፅ ኢኻ? ኣይከውን እዩ። ሕጂ እቲ ፀገም ናበይ ደሎ? ናይ ኤርትራ ፊልም ምባሉ ኣይተሰርሐን ኣይብልን፣ ተሰሪሑ እዩ ይድለዮ። ኣነ እውን ክተሓጋገዞ እየ ነዚ ሰብ እዚ ዕላማይ ስለ ዘሎ። እዚ ናይ ክስቶ ራእያ ከምዚኣ፣ ናይ ክስቶ እዚኣ ትረአ ኣለዋ፣ እዚኣ ከምዚኣ ገይሩ እዩ ሰሪሕዋ፣ እዚኣ ኣብዚኣ ደላ ኣይድያ ኣስተብህለላ ገለ ዳበልኩ ደምፅኦ መደባት ክህሉ ይኽእል ይኸውን። ግን ሓቁ እዩ ናይ ኤርትራ ኢሉ ክሳብ ገብረ ክርእየን ኣለዎ። እዚአን ናይ ዕንክሊል ኢልና ኣብ ሓደ ኣርእስቲ ጥራይ ንደጋግሞ ግን ሪሰርች ስለ ዘይንገብር። ስለዚ ግድን እዚ ሆምወርክ ናትና እዩ። ቀዲሞ እውን ቀዲምካ ደኣ ብገለ ኣንፈት ናይ ዕላላትና ተንኪፍካዮ እዚ ብዛዕባ ሪሰርች እምበር ፅንሕ ኢለ እውን ክመፀካ ሓሲበ ነይረ። ፅቡቕ፣ እወ፣ ነስፍሖ ንኽእል ኢና። ግድን ኢኻ። ስተስክ ቁሩብ ማይከይ። ኣለኹ። ፅቡቕ ጌርካ ፀሚቕካ። እወ፣ ተመሳሳሊ እዩ እቲ ሕቶ። ኣነስ ገና ኣብቲ ናይ ቀደም ዕዮ ስነ ጥበብ እየ ዘለኹ። ፊልምታት ዋላ ደርፊ ኢልካ ተተማሊሰስ ነቲ ናይ ቀደም እየ ዝርእዮ። እዚ ናይ ሎሚ ኣይከታተሎን እየ። ግን ምሓተትኩ። ነቲ ናይ ቀደም ስራሕሲ ደጊምኩም ትርእይዎ ዶ? መወከስን ክኾነኩም ይኽእል። ጥበቶቶ። እወ፣ ሕጂ ኣይከታተልኒ ሓቂ እዩ። ኣብ ናቱ መሰል ክዛረብ ኣይክእልን፣ ተኸታተል ገለ ክብለክ። ግን እንታይ ዳታ ፀገም ደላ? ከምኡ ብዙሕ ግዜ ስለ ዘጋጠመኒ እየ፣ ብየም ሓወይ። ዋላ ካብ ኣዕሩኽተይ፣ ካብ ከባቢ ብኻልእ ጉዳይ ዝረኽቦም ሰባት ኣሕዋተይ። ዝኾነ ምሻሎ ከነዕልል ከለናስ ከምዚ ከምዚ ድዩ እብለኻ ምሽ? ዋእ፣ እሞ ኩሉ ሪኦም፣ እዚኣ ሪኢኹማ ዶ ንኣብነት? ኖ፣ ዴራነ ኣላ ዲኻ? እስከ ክሪኣ ይብል። ምስ ረኣየት ኣታ ደሓን ባ። ድሓር ገለ ከኣ ኣለካ፣ እዚኣ ሪኢኹማ ዶ? ናይ ክስቶ እዚ ከተዓዚብኩም? እሞ እንታይ ደኣ ኢኹም ሪኢኹም ደኣ ርኢና ትብሉ ዘለኹም? ኩሉ ደይረኣኹም ደይፈተሽኩም? ልክዕ ከምቲ ንሕና ምፍታሽ ደድልየና ገለ ነገር ንኽንብል፣ እሶም ከኣ ገለ ነገር ንኽብሉ ክፍትሹ ኣለዎም መጀመርታ። ጀነራላይዝ ስለ ንገብሮ ዘለና፣ በቲ ዓብሊልዎ ዘሎ ብዙሕ ነገር መዛረቢ ስለ ዝኸፍቱ ዘለዉ እዩ እምበር፣ ደይፈተሹ። ኣይተረኣየን። ሕጂ ከኣ ናብኣ ኢና ክንመጽእ፣ ናብታ ናይ ቀዳይት። ናይ ቀደም ስነ ጥበብ ኢሉ፣ ኣብኡ እየ ደለኹ ኢሉ። ጽቡቕ፣ እንታይ ኮይኑ ደሎ? ምኽንያቱ ኣስተማቒርዎ እዩ። ከምቲ ዝበልና ኢኻ፣ እቲ ናይ ቀደም ተሰሪሕዎ እዩ፣ ተሰሪሕዎ እዩ። እዚ ከኣ፣ እዚ ሰብ እዚ ከኣ ኣስተማቒርዎ እዩ። ገለ ምትሕሓዝ ምስ ህይወቱ ፈጢሩሉ እዩ። ስለዚ ኣብኡ ክነብር ጽቡቕ እዩ። እዚ ናይ ሕጂ ግን፣ ከምዚ ዝበልኩኻ፣ ንኸስተማቕር ዕድል ኣይሃብናዮን ዘለና ናትና ጉድለት። ተረዲኻኒ? እሱ ኸኣ ኩሉ ኣይረኣዮን ዘሎ ናቱ ጉድለት ተኣማሚነ ክዛረብ ማለት እዩ። ኣይረኣዮን። ኩሉ ኣይረኣዮን እምበር ኣይረኣየን ኣይነ ርእዩ ኮይ ዝዛረብ ክህሉ ድኽእል ገለ ገለ ርእዩ ኮይ ግን ግን ኮሊፈካ ደኣ እምበር ማይኪ፣ እንታይ ኢኻ ትብለን ዘለኻ? በዛ ንስኻ ትብለን ዘለኻስ እወ ገለ ነገር ሓቅነት ኣለዎ እዚ ትብሎ ዘሎ። ግን ነዚ ናይዚ ሕጂ እዋን ሙሉእ ብሙሉእ ፍርዲ ሂቡ ክምልሰሉ ክሓተሉ ዘኽኣሎሲ ርእይዎ ድዩ ኩሉ? ኩሉ እንተርእይዎ ሕራይ ይዛረብ፣ ኩሉ ኢሉ ይዛረብ። ተዘይኮይኑ ጀነራላይዝ ጌርካ ነቲ ገለ ገለ ጽቡቕ ዕዮ ደሎ ነገራት ከኣስ ምስቲ ዘየለ ጌርካ ክትገድፎስ ጽቡቕ ኣይመስለንን። ሕጂ እሱ እዩ፣ ክርድኡልና ኣለዎም። እታ ባጀት ዝበልዋ ኣጽንሓ ዝበልኩኻ እውን ኣገዳሲት እያ። ምክንያቱ ሙቪ ኢንዳስትሪ እንተልና ብዙሕ ነገር እዩ። ሕጂ በተን ዘለዋ ጥዋዕ እንዳተባሃልካስ ፊልም ሙሉእ ሲ ብዘለካ ፊልም ክትሰርሕ ከቢድ እኮ እዩ። ብጣዕሚ። ግን ክኸውን ስለ ዘለዎ ምስቲ ሞያ ፍቕሪ ስለ ዘለዎ እቲ ሞያዊ እዩ። ህዝቢ ከዓ ሞራሉ ከዓ ላዕሊ ስለ ዝኾነ ዋላ ዝኾነ ይኹን ሲ ገለ ክንቅርበሉ ኣለና ብዝብል ምስምስ ብድሌት ምሻለ ሰናይ ድሌት እዩ። ግን ሰናይ ድሌት ኩሉ ግዜ ከዓ እቲ ልክዕ ክራይተርያ ወይ እቲ ቅጥዕታት ከዓ ዳመላላእካ ክትኸይድ ኣለካ። ልክዕ ክትመጽእ ተኾንካ። ሕጂ ኣብኡ ጉድለታትና፣ እቲ ቅጥዕታት ኣይንማልኦን ኣለና። ንኸነማልኦ ከዓ እዚ ከምዚ ጀሚርናዮ ዘለና ምዝርራብ ምስ ካልኦት ገለ ከምኡ ተባሂልና ኣብ ሓደ ግድን እንዳተቐየረ ክመጽእ እዩ። ክንሰርሓሉ ኢና። ሕጂ ዳትስ ዋይ እዩ እዚ ሰብ እዚ ኣብቲ ናይ ቀደም ስታክ ገይረ ኣለኹ ዝበለ ሓቁ እዩ። ድጉፈ እየ። ምክንያቱ ጦብላሕታ ፈጢሩሉ እዩ እቲ ናይ ቀደም። እዚ ናይ ሕጂ ንክፈጥረሉ ከዓ ናትና ግድን ናትና ዕዮ ገዛ እንድዩ። ግን ኣሎ ከዓ ጦብላሕታ ዝፈጥር ክርኢ ኣለዎ፣ ከብል ኣለዎ ማለት እዩ። ኣይርእን እየ ቶታል እንተኢሉ ግን ኣብ ዘይርእዮ ሲ ከመይ ገይሩ እዩ ክዛረብ? ከመይ ገይሩ ኣብ ዘይትርእዮ? ዘይረኣኻዮስ ክትዛረብ ኣይትኽእልን። ስለዚ ሲ ተረዳዲእና ኣለና በዛ ሓራይ። ሓደ ሓውና ኸኣ እንታይ ይብል ኣሎ? ኤርትራ ሲ ኣብ ዓበይቲ ዓለማዊ መድረኻት ዕዮ ስነ ጥበብ ተሳቲፋ ትዕወተሉ መንገዲ ኣሎ ዶ? ንኸም ዝዓለመስ ስራሕ ኸ ተፍርዩ ዶ? ዘይብጻሕ ከም ዘየለስ ብዙሓት ስፖርተኛታት ተዓዊቶም ሃገር ኣጸዊዖም፣ ዋላ ኣብዚ ቀረባ እዋን እውን ቢንያም ግርማይስ ካብ ሃገር ሓሊፉስ ናብ ኣፍሪቃ ኣጸዊዑ እዩ። ሕጅስ ንኸምኡ ዝዓለመ ስራሓት ትሰርሑ ዶ? እቲ ዕድላት ንክትረኽቡ ኸ ከምኡ ኸ ዓይነት ዕድላት መንገድታት ከ ኣሎ ዶ? እንታይ ዓይነት ጻዕርታት ኢኹም ተሕልፉ? ብመንገዲ ስነ ጥበብሲ ከምዚ ዓይነት ነገራትሲ ንጽበ ኢና። ኪኖ ምርኣይ፣ ምስትምቓር፣ ምዝንጋዕሲ ዕዉት መድረኻት ኣብ ዓለም በቲ ናትና ስነ ጥበባዊ ትሕዝቶና ኩሉ ፊልም በሎ ገለ በሎ ምሳኻ ብፊልም ስለ ንዓልል ዘለና እዚስ እንታይ ይግበር ህሉ ወይ እንታይ ክግበሮ መደብ ኣሎ ኣባኹም ኣብ ስነ ጥበባውያን? እዚ እሞ እዋ ግድን መወዳእቱ እኮ እቲ ስነ ጥበብ ከምቲ ድበልናዮ። ሕጂ እንታይ ደ ኮይነ ፍኑ ፍኑ ድብለልካ ኣለኹ ማይኪ? ሓተታይ እንዲ ሎም መዓልቲ። ተኸይፈልካ እንዲ። ሓተታይ እንዲ። ተኸይፈልካ እንዲ ደለኹ። እገርመኒ ኣሎ። እንታይ ደሓን፣ ደሓን ግን መዓልቲ ኣለዎ እንድዩ ብኤም ሓወይ። ግን ካብ ኮነ እንታይ መሲልካ ናይ ብሓቂ ሓቂ እዩ፣ ከምኡ እዩ። እቲ ኩሉ ንስኻ ትደሊ ኢኻ፣ እቲ ካልእ ስነ ጥበባዊ ደሊ እዩ፣ ኣነ ደሊ እንታይ እዩ? መጀመርታ ንሕብረተሰብካ እንዲኻ ተዕግብ ዝስርሓሉ ኣሎ። ካብኡ ከድካ ሽዑ እቲ ናትካ ካልቸር፣ እቲ ናትካ ኣይድያ፣ እቲ ናትካ ቶትስ፣ ኩሉ እቲ ሓሳባት ኢኻ ነጸብራቕ ትፈጥረሉ ንህዝቢ። በቲ ዝርድኦ ቋንቋ ገለ። ዝዓበየ ኢኻ እቲ ካልቸር ዋይዝ ከም ኤርትራዊ ናትና ብዙሕ ጽቡቕ ጸጋታት፣ ጽቡቕ ባህሊ፣ ብዓቢኡ እውን እቲ ሃገር ኣመጻጽኣ እውን ጽቡቕ ዝኾነ ስቶሪ ኣለና። ቀሊል ዘይኮነ፣ ብቀሊል ዘይትንከፍ። እዚ ሕጂ ንዓለም ክትነግራ ከለኻ ጽቡቕ እዩ። ግድን ከኣ ክትንገር እያ። ማለት ብዓይኒ ፊልም ነቶም ዝመፁ ዘለዉ ጀነሬሽን ዝፈልጥዎ ኣሎ፣ ዘይፈልጥዎ ኣሎ። ሕጂ እዚ ደይሓስብ እሞ የለን። ኩሉ ግዜ ከተርኢ ናትካ ነገር ኢኻ ትሰርሕ። ሕጂ ብዓቕሚ ኣብ ገለ ፌስቲቫልስ ኣሎ ወይ ንኣሽ ንኣሽ ናይ ውድድራት ገለ ተሳቲፉ ይሳተፉ እዮም። ንኣብነት ብዙሓት ሰባት በዓል መምህር ኤፍሬም ወዲ ኸዳ፣ ናሆም ኣብርሃም እውን የለን ሕጂ ብኸምኡ። ናሆም ኣብርሃም እውን ተወዳዲሩ ነይሩ። በዓል ቪቪካ ኤፎክስ ገለ መለ ተዛሪበናል ኢና ኣብ ስክሪን፣ ናይ ሆሊውድ ዓበይቲ ፕሮዲሰራት ዋላ ኣክትረስ ክትኸውን ትኽእል ማለት እዩ። ሕጂ ተበፂሑ ኣሎ እቲ ላይናት ማለት ልክዕ ከምቲ ድለ ኣይኮነን ኣሎ፣ ተበፂሑ ኣሎ። ሕጂ ነዚ እንታይ ናበይ ክመፀካ መሲልካ? ይስራሓሉ ኣሎ እንዲ ግድን እሱ ሕልሚ ኣለዎ። ግን እንታይ የድልየና ኣሎ መሲልካ? ናብኣይና ክንመፅእ ሕጂ ትምህርቲ ምፍላጥ። ምክንያቱ ስታንዳርድ ምሽ ኣለዎ ናቶም ተማልአን ቅጥዕታት ኣለዋ። ንዐን ንኸተማልአን ነግሩካ እዮም ዜን ዜን ዜን። ንዐን ከዓ ርኢኻ ብኸመይ መንገዲ ክትገብረን ክትቃለሰለን ኣለካ። እቲ ዓቕሚ 100% ኣሎ፣ እቲ ድሌት 100% ኣሎ። ሕጂ እንታይ እየን ተሪፈን ዘለዋ? እተን ስትራተጂ፣ እተን መንገድታት ተሪፈን ኣለዋ። እተን መንገድታት ከዓ ይህን ምሂን ብምብህሃል ኢና ክንበፅሐን ንኽእል፣ ክንፈልጥ ኣለና። ምክንያቱ ከም ዝበልካ ናይ ስፖርት ኢልካ ስፖርት ይኹን ብፖለቲክስ ይኹን ብካልእ ኦፍኮርስ ኤርትራ ብንእሽታ ተራእያ። እዋ ግን ኣብቲ ሂስትሪ ምስ ንመፅእ ከዓ ስፖርት ክንደይ ዓመት፣ ከባቢ 100 ዓመት ገለ ኮይኑ ይኸውን ናይ ሳይክል ሂስትሪ። ናይ ፊልም ሂስትሪ ኸ ክንደይ ኮይኑ ኣሎ ተልናስ 20 ዓመት መሊኡ ዶ ኣይመልአን ክኸውን ይኽእል 20 ዓመት እውን። ሕጂ እንታይ ማለት እየ? ጌና ኣብ ታተ ኢና ዘለና፣ ኣብ ታተ ኢና ዘለና። ጌና ኣብኡ ከለና ግን ከም ዝበልኩኻ ገለ ገለ ስነ ጥበባውያን ከዓ እዋ ኣለዉ፣ ይረኣዩ ኣለዉ እኮ። ገለ ናይ ሙቪ ፒክቸር ናይ ኣሜሪካ ይኹን ናይ ኤውሮጳ ይኹን ገለስ ናይ ኣፍሪቃ ገለ ገለ ድግስ እውን ከምኡስ ገለ ፍኑ ፍኑስ እዋ ጌና ታተ ዳበልካ ከለኻ። ሕጂ እቲ ዝተርፈና ዕዮ ናይ መን? ናይቶም ደለና፣ ናይቶም ብሕጂ ድመፁ ጀነሬሽን ከዓ ዕዮ ገዛ እዩ። ነቲ ስትራተጂ ሪሰርች ድበልና ዓንት እሳ እያ። ምክንያቱ ደይቅየር ሕጊ እኮ እዩ። ሓደ ነገር ሲ ከይፈለጥካዮ ክትገብሮ ይትኽእል ኢኻ። ብስምዒት ጥራይ ተደሪኽካስ ክትገብሮ ይትኽእል ኢኻ። ክትፈልጦ ኣለካ፣ ክንፈልጦ ኣለና። ንክንፈልጥ ክንፅዕር ኣለና። መጀመርታ ግድን ክንፈልጥ ኣለና። ተፈሊጥና ክንገብሮ ኢና። እንተዘይፈሊጥና፣ መንገዲ ተዘይፈሊጥና ግን እስኻ ምስ ሙሉእ ሓይልኻ ከለኻ ገለ መለ ክትጎይ ገለ ዳኸልካ መንገዲ ድሕር ደይፈለጥካ ኣብ ትበፅሖ ይብልካን። መንገዲ ክህልወካ ኣለዎ ንክትበፅሖ። ስለዚ እታ መንገዲ ክትፈልጥ ኣለካ። ኣብዚ ከዓ ከምኡ ማለት እዩ። እቲ ሪሰርች እቲ መንገድታት እዩ። ሪቪው ክንገብር ክንክእል ኣለና። ኣብ ምንታይ ኢና ነርና፣ እንታይ ኢና ክንወራረስ ክንክእል ኣለና። ሕጂ ናይ ምብህሃል መድረኽ ክፍጠር ክኽእል ኣለዎ። ሕጂ ዓበይቲ ካሜራማን ዓበይቲ ዳይሬክተራት ኣለውና እኮ። ሰሪሖም ኣርኦም ጀጋን እዮም እኮ። ዓቕሞም ገይሮም ብዙሕ ገድልታቶም። ድሓር ኣብዚ ሕጂ እውን ገሊኦም ተፈሊዮምና ክኾኑ ይኽእሉ እዮም። ደለዉ ከ ኣለዉ። ይህን ይህን ንበሃል ዶ ምስኦም? ክንበሃል ኣለና እኮ። እዚ እኮ እዩ። ምክንያቱ እሶም ዝረኣይዎ ነገር ኣለዎም ክውንና ኣለዎም። ንሕና እውን ከምኡ ሽዑ ክንፋለጥ ከኣልና። ምክንያቱ ብዙሕ ኤርትራዊ ኣብ ብዙሕ ቦታታት ብዙሕ ጸጋታት ብዙሕ ቦታታት ሞያታት ሒዙ ኣሎ። ምስኦም ከ ርክብ ኣለና ዶ? ይህን ሚህን ንበሃል ዶ? ተራኺብካ ወ ከምዚ ከምዚ ገለ ኢልካ ሸፈፍ ድሕር ትብሎ ኮንካ ከመይ ገይሩ ክሰርሕ? ሕጂ እቲ ግዜ ምሃብ እንድዩ። እቲ ግዜ ክንህቦ ኣለና። መጽናዕቲ ክነካይድ ኣለና። እዚታት ድሕር ተመላሊኡ እቲ ዓቕሚ 100% ስለ ዘሎ ዘይብጻሕ ነገር የለን። ምክንያቱ ኤኒቲንግ ፖሲብል ምዃኑ ተራእዩ ኣብ ዓለም፣ ሓድሽ ነገር ኣይኮነን። ኦስካር ድዩ ትድልዓል በፂሖም እዮም ናይ ኦስካር ካልኦት ዓለማት ኣብ ካልእ ዝስራሕ ሙቪታት ገለ ድዩ ተበፂሑ እዩ። እንታይ ኮንካ ደኣ ትበፅሖ እስኻ? እንተን መንገዲ ፈሊጥካ ብዕቱብ ሒዝካ ኣለካ። እዋ እሱ እዩ ሞር ምብሃል። ኮንፈረንስ ናይ ከምዚ ክበዝሕ ኣለዎ። ኦሪንቴሽን ድወሃብ ክበዝሕ ኣለዎ። ካብ ደገ እውን ገለ ኣፍልጦ ነቲ መንከታት ዝመፁ መፂኦም እውን ገለ ንኣሽቱ ንኣሽቱ ወርክሾፕ መሳሊ ነገራት ክህቡ ኣለዎም። ሽዑ ኣብኡ እዩ ዝፍጠር ትብል ምሽ? እቲ ኤነርጂ ስለ ኣብ ውሽጢ ተኣጒሉ ዘሎ ንክወፅእ መንገዲ ተኸፊትካሉ በንጢሱ ክወፅእ እዩ ግድን። ሕጂ እዚኣ እታ መንገዲ ከነፅንዓ ዘለና፣ ክንበሃሃል ዘለና። እንተዘይኮይኑ ኣብኡ ተሓፂርና ኢና ክንተርፍ ዋላ ምስ ሓይልኻ ዋላ በለ። ሕጂ ተፈቲኑ ኣሎ፣ ስራሓሉ ኣሎ። ሞር ንክኸውን ከዓ እቲ መንገድታት ምፍላጥ ሪሰርች ኣገዳሲ እዩ። ግድን። ንምንታይ ይደጋግም ኣለኻ ሪሰርች ኢልካ? ብዘይ ሪሰርች ዘይከውን ኣይከውን እዩ። ልክዕ። ሕጂ ማይክ እንታይ መሲልካ ደስ ኢሉኒ ዘሎ፣ ሓደ ሓደ እዋን ጌጋታትካ፣ ዋላ ሓደ ሓደ እዋን ዘይኮነ፣ ዋላ ዝበዝሕ እዋን ጌጋታትካ እንተልዒልካ ጉድለታትካ ይውሕድ ማለት እዩ። እወ፣ ከምዚ ሓባኢ ቁስሉ ሓባኢ ፈውሱ ዝበሃል ኮስ ኢልካ ኣይኮነን ተመሲሉ። እወ። ሕጂ እዚ ኣጋጣሚ እዚ ዝፈጠርክዎ ከዓ ግድን ዲና ኩሉ ንህዝቢ ክንህቦ እቲ ጸገማት? ካባና ከ ጸገም የለን ድዩ? ኣሎ፣ 100%። ግድን ድዩ እቲ ሰብ ከ ንዓና ከም ሕማቓት ወይ ከም ሓንቲ ጉድለታት ዘለና ገይሩ ክሓስበና? ካብኡ ከ ጸገም የለን ድዩ ኮይኑ? ኣሎ፣ ኣብ ኩላትና ጸገም ኣሎ። ሕጂ ፍልልይካ ምጽባብ እዩ። እሳ ምርድዳእ፣ that's it። Thank you። ፍልልይና ከነጽብብ እንተኮይንና ኸ ክንበሃሃል እዩ ዘለና። ዝያዳ ኣብ ተኸታተልቲ ትሰምዕዎ እዚ መደብ እዚ ዝያዳ ንኽትርድእዎ፣ ብሕጂ እውን ንስኹም ተሳተፍቲ ንኽትኮኑ እቲ ሕቶ ከም ሕጂ እውን ንደግሞ ኣለኹ፣ ሕቶ ኣብ ናይ ኮመንት ሰፈር ሕቶ ጸሓፍዎ። ዘድሊ ሕቶ ዘይተዋሕጠልኩም ዋላ እውን ኣብዚ ንዘራረቦ ዘለና እንድሕር ዘይነጸረ ሕቶታት ተለና ማይክ ድልዎ ይብለና ኣሎ። ኣነ ክሓትት ድልው እንታይ ኣለኒ? ማይከይ፣ ሓደ ኸኣ ትርጉምን ሓይልን ባህላዊ ወራር ስነ ጥበባውያን ብዘይ ቀልዓለም ዘይተረድእዎ መስለኒ ይብለካ ኣሎ። ትርጉምን ሓይልን ባህላዊ ናይ ባህሊ ወራርሲ ስነ ጥበባውያንስ ኣይተረድእዎን ኣለዉ መስለኒ። ምኽንያቱ ክንዲ ንባህላዊ ወራር ምምካት ንዕላማታት ባህላዊ ወራር ምስሳይ ዝመስል ነገራት ይረአ። ከም ኣብነት ኣከዳድናና፣ ህርመትና፣ ትሕዝቶና ካብ ባህልናስ ውፅእ ዝበለ ኮይኑ እንታይ ይፀገም? እዋ እንደ ማይክ ምልሳ እዩ። ኖ፣ ኖ። እዋ፣ ሕጂ ኣነ ብኤሜ ፅቡቕ እቲ ሕቶ ንዓይ፣ ኣነ ምሳኻ ስለ ዘለኹ ኣብዚ እምበር ካልኦት እውን ከተህቦም ኢኻ እቲ ሕቶ ናይ ኩላትና ሕቶ እዩ። ግድን፣ እዋ። ግን ኣብዚ ኣነ ንስኻን ጥራይ ንበሃል ካብ ሃለና ግድን እየ ገለ ክብል ብዛዕባ። ሕጂ እዋ ባህላዊ ወራር ረቂቕ እዩ፣ ብጣዕሚ ረቂቕ ተሰሪሕሉ ኢኻ ማለት እቲ ትልምሲ ሎንግ ራን ገለ ዝሰርሕሉ እዩ እሱ ኢኻ። ምክንያቱ ንሓደ ሶሳይቲ ክትቆፃፀሮ ተኾንካ ርእሱ ድዩ ዝኾነ ነገር ክትቆፃፀሮ ተኾንካ ክትምስጦ ኣለካ፣ ክትሰልቦ ኣለካ። እቲ እሱ ምዃኑ እቲ ሳይኮሎጂካል እዚ ምዃኑ ስለ ዝፈልጡ እዚ ሰሪሖምሉ እዮም። ብቐሊል ዝመስል ነገራት ናይ ሆሊውድ ድሕሪ ኢኻ በዓል ራምቦ ኖ ነብል በይኑ ከይዱስ ንቬትናም ጥዋዕ ኣብላ። በይኑ ሓደ ሰብ። ራምቦ። ሕጂ ራምቦ ክትሪኦ ከለካ እንታይ ትኾን? በቃ እዋ፣ ቬትናም ኣሜሪካ ገለ ትብል። እዋ፣ እዋ። እቲ ሓቂ ከሱ ዲባይታ እንታይ ኮይኖም እሱ ዝሰርሕሉ ኣለዉ ትኸይድ። ድሓር ኩሉ ግዜ ከም ምዕቡላት ኮይኖም እዮም ዝዛረቡ። ኣይማዕበሉን ድብል ኣፍ ኣይኮኑን ደለኒ። ግን ኩሎም ድዮም? እወ፣ ኩሎም ድዮም? ሕጂ ዋላ ኣብቲ ናብ ውደ ክመፅእ ናብቲ ካዳድና ገለ መለ ሕጂ እንታይ ኣብ ርእስኻ እዮም ዝደጋግሞ። ኣብ ርእስኻ ደጋግሞ፣ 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 እስኻ እሱ መስለካ እቲ መንገዲ። እዚ እቲ ባህላዊ ወራር ዝበሃል። ሽዑ እሱ ምስ መስለካ ናብቲ ናቶም መንገዲ ምስ ኣተኻ ንክቆፃፀሩኻ ቀሊል እዩ። ፅቡቅ ዶ ከሲቦም ኣለዉ እሶም? እዚኣ እታ ዓላማ። ሕጂ ንሕና ኸዓ ብዙሕ ክቡር ባህሊ ኣለና። ብጣዕሚ ከማን። ብጣዕሚ። ሕጂ ንዕኡ ግን ነቲ ንዓና ኣያታትና፣ ኣቦታትና፣ ኣዴታትና ከምኡ እናበሉ እዮም ዕብዮምና። ብዛዕባ ናይ ሃገር፣ ህዝቢ፣ ፍቕሪ፣ ሓድነት ኩላትካ ቀሊል ኣይኮነን። እቲ ደለና ኣብዚ ዓዲ ጸጋስ ሕጂ ክዛረበሉ ይኮንኩም፣ ኤቭሪባዲ ኖውስ። እወ፣ ኩሉ ፈልጦ እዩ። ብሃይማኖት በሎ፣ ብብሄር በሎ፣ ብኩሉ ዓይነት ነገር እቲ ደሎ ሃርሞናይዜሽን ማራ ኬፍ ደለዎ እዩ። ዓቢ ነገር እዩ። ተሰሪሕሉ ጽቡቕ ክዕቀብ ኣለዎ። ነዚ ምጉርጓራት ከጋጥም ግድን እዩ። ምክንያቱ ከምኡ ኣየድልዮም ንሶም ቆጻጸሩ ካባ። እዚኣ እታ ባህላዊ ወራር ንምንታይ እዮም ዝመፁ? ሙዚቃ ትፈቱ ኮንካ በታ ሙዚቃ እንታይ ከም ትረኽበካ ፈልጡ እዮም። ብፊልም ተኮይና በታ ፊልም፣ ገለ ኣከዳድና ተኮይና ኣከዳድና፣ ስታይል ተኮይኑ ስታይል፣ ገለ ዳበሉ እመፁኻ። ሕጂ እንታይ እዩ እቲ ፀገም? ደይ ምፍላጥ እንዲ። እወ፣ ንምንታይ ከምኡ ገብሎ ክትፈልጥ ኣለካ። እሶም እኮ ስለምንታይ ረቂቖም እኮ እዮም። ሪሰርች ገይሮም፣ ሓንጎል ወዲ ሰብ ፈሊጦም፣ ሳይኮሎጂካል ብምንታይ ይሰልቡኻ ፈሊጦም ይሰርሕሉ ኣለዉ። እስኻ ከ እንታይ ኮንካ፣ እንታይ ጎድለካ? ከምኦም ወዲ 9 ወርሒ፣ ከምኦም ፍጥረት እግዚኣብሄር ዶ ኣይኮንካ? ስለዚ እታ ትጎድለካ ዘላ እንታይ እያ? ምፍላጥ ምብህሃል። ሪሰርች፣ ሕጂ እውን ሪሰርች። ናባይና ብእውነት ሎም መዓልትስ ዋላ እሳ እያ፣ ብኤም ሓወይ። ሕጂ ሓቀ ኣከዳድና ገለ ኩሉ፣ ምክንያቱ እቲ ስታይል እሱ ይኸውን። ሕጂ ባይ ዘ ወይ ሞር ክድግፎ ገለ ኢለ ኮንኩ፣ ምክንያቱ ንባዕለይ ዝተኸዲነ ዘለኹ ሲ ባህላዊ ኣይኮነን። ግን ሲምፕል ኣብቲ ናይ ኣዋልድና ገለ ክብል ደልዩ ክኸውን ይኽእል እዩ። ሞር። ሕጂ ሓደ ነገር ኣብዚኣ ንፁርነት ክህልወና ናይዛ ዕላልና፣ ኣነ እውን ባህሊ ኣይኮነን ዝኮነ። ግን እንታይ እዩ እቲ ሕብረተሰብናስ ከም ድላዩ ዓይኑ መሊኡ ዘይጥምተና ክንከውን ክኢልና። ኣከዳድና ዋሲ ንሓፍረሉ ንሕና። ከምዚ ማይክ እንድሕር እዚኣ ገንፂልካ ኣለኻስ ዓይንኻ ክጥምተካ ኣይክእልን እዩ። ከምዚ ኢለ እየ ዝዛረብ። ተረዲእካ። ኣብ ኣካል ግደፎም፣ ኣብ ሜድያ ከ ከመይ እዩ ደኣ? እዚኣ እያ እታ ነገር። ኣብ ኣከዳድና፣ ህርመትና፣ ብዙሕ ዓይነት ህርመታት ኣለና ንሕና። ኣዝዩ ብዙሕ ህርመት ኣለና፣ ኣዝዩ ብዙሕ ስኬላት ኣለና። ከም ብዙሕ ብሙዚቃ ተመፂኻ፣ ብገለ ብገለ ተመፂኻ፣ ብዙሕ ነገር እዩ እዚ ንብሎ ዘለና። ሕጂ ሲ ትሕዝቶና ባዕሉ እዩ። ትሕዝቶና። ሕጂ ግድን እጀ ጥበብ ትኸደን፣ ግድን ገለ ገለ ኣይኮነን እቲ ነገር። ርዱእ፣ ርዱእ። ሕጂ ደሓን፣ ከርድኣካ መእተዊ ኢለ እምበር ጽቡቕ ኣለኻ። ሕጂ ሓቆም እዮም። ምክንያቱ ዋላ ኣብቲ ንገብሮ ነገራት ንመን ኢና ነመልክት ዘለና? እንታይ ኢና ንብል ዘለና? ክንፈልጥ እንዲ ዘለና። ሕጂ እዋ ቁሩብ ጽልዎ ኣብል እዩ ነይሩ። እዚ እውን ብምብህሃል ዝምለስ እዩ። ክንበሃል ኣለና። ጽቡቕ ኣሎ ማለት ሕማቕ ኣለኹ ኢሉ ዝገብር ሰብ እኮ የለን። የለን፣ እዋ። ዝኾነት ጓል ቆራጽ ገለ ክትገብራ ጽቡቕ ኣለኹ ሌላ እያ ትሓስብ። ከጸብቐላ ክእል ኣይክእልን ካልእ ዘረባ እዩ። ግን ጽቡቕ ኣለኹ ኢላ ስለ ትሓስብ እያ ትገብሮ። እቲ ሽዑ እንታይ መልእኽቲ ተመሓላልፍ ኣላ ግን ኣይርዳእን ኣሎ። ኣይርዳእን ኣሎ። ሕጂ ንኽርዳእ መን እዩ ክርዳእ? ዝተረድኦ ክንዲ ዝጸርፋ ወይ ክንዲ ዘርሕቓ ወይ ክላ ቤደላ ኢሉ ዝገድፋ ናቱ እንድያ። ንመን ደኣ ክህባ? ይነግራ። ንምንታይ? ብዘይ ምፍላጥ ንጠፍኦ በዝሕ ንሕና ከም ሰባት። ብዘይ ፍላጥ። ምክንያቱ ኮነ ኢሉ ክጠፍእ ዝደሊ ሰብ የለን። ኮነ ኢሉ ሕማቕ ክገብር ክህሉ ክእል ኮንቲ ሚእታዊት ግን ማራ ውሕድ እዩ። እቲ ዝበዝሕ ሰብሲ ጽቡቕ ኣለኹ ዳብል እዩ ዝጠፍእ። ካባይ ጀሚርካ ማለት እዩ። ሕጂ ጽቡቕ ከም ዘየለ ግን መን ይነግሮ? መን መስትያት? እቲ ሕብረተሰብ፣ እቲ ዝፈልጥ፣ እቲ ማዩሲቲ ደብል፣ እቲ ረቂቕ ኣተሓሳስባ ናይቶም ንበሎም ካልኦት ሕብረተሰብ ጽቡቕ ገይሩ ዝርድኦ እዩ ዝፈልጥ። ሕጂ ካብ ክላእ ማቫይ ገለ ካብ ዝብለካ እሞ ከምዚኣ ከምዚኣ ስቴፕ ባይ ስቴፕ እዚኣ እዚኣ ካብኣ ከዚና ንጽበ ገለ ክብል ከሎ ጥራይ ከመይ ክትቅየር ትኽእል? ኣብዚኣ ሕጂ ኣብኣ ከለኹ እዚ ንብሎ ኣለና። ክበሃል ኣሎ። እቲ ዝተረድኦ ነቲ ዘይተረድኦ፣ ክረድኦ ኣለዎ። እቲ ዝፈለጠ ነቲ ዘይፈለጠ፣ እቲ ዝሓሰበ ነቲ ዘይሓሰበ ሂብካሲ ከምቲ ዓንተወይ ዝበልናዮስ ከምቲ ኣርቲስት ምስ ህዝቢ ፍልልይና ክነጽብብ ኣለና ዝበልናዮ። ካባና ናባና ፍልልይና እውን ከነጽብብ ኣለና። ሕጂ ማይክ ኣነ ክሓተካ ንዓኻ ኣብ ስራሕ ምሳኻ ብዙሓት ደቂ ኣንስትዮ መሳርሕትና ኣለዋ። ብዙሓት ኢኻ ትረክብ ኣብ ስራሕ። ገለ ነገር ኣብ ዝረኣኻዮ እዋን ትዛረብ ዶ? ሓቂ ክዛረብ ሕጂ። እዋ ከምቲ ዝድለ ኣይተዛረብኩን። በጋጣሚ ኸዓ ዝተጋነነ ነገር ኣይረኣኹን። ምናልባት ነቲ ካራክተር ክመስል ስለ ዘሎ ጸገም የለን እምበረይ ድሕር ኣብ ኖርማል ግዜ ርእስ እዋ ሓቂ ዘረባ ኸዓ ዝጋነን ገለ ኣይረኣኹለንን። ተን ምሳይ መሳርሕተይ ተን ምሳይ ደቀባ ዝረኣኹወንሲ ናይ ብልበይ ይዛረበካ ኣለኹ ማለት እንታይ ዋላ ስኻ እውን ትፈልጠና ኩለን ዘናትና ኤጅ ዝረኣኹወንሲ ውይ ገለ ትብላስ የብልናን። የብልና ናይ ብሓቂ የብልናን። ሕጂ ከም ዘለኩ ሚእታዊት ኮይ ሓንሳእ ርእየ እሞ ካብ ብዙሕ ሓንቲ ወይ ክልተ ትፅይቐካ። ፅይቕ። መን እዮም ካሶም? እሳ ኢኻ ትውክለካ ብገለ ነገር። ቴንክ ዩ። እዚ እቲ ፀገም ዘሎ ሕጂ። እዋ ሕጂ ኣብዚ እየ እኮ ኣነ ሕጂ ዋላ ኣነ ኩሉ ግዜ ክትከውን ዘለዋ ድብለካ ዝሓስባ ዋላ ብገለ ኣጋጣሚ መቐዳይ ኣዕሊልና ነርና ምሳኻ። እዋ ሕጂ እሳ እያ እታ ፀገም እታ ውሕድ እንድያ ትፅይቐካ ግን እንኳ ኣብዚኣ ሲ ዝኾነ ነገር ሓንቲ ፀላም ነገር ትፅይቐካ እያ ኣላ ተፀይቓ እታ ክዳን ተፀይቓ እያ ንብል እዚኣ እኮ ንዓ ኢና ክንቃለሰላ ዘለና። ሕጂ ብምብህሃል እንታይ መሲልካ ኣብ ሓፂር እዋን ዝቕየር ነገር የለን። ምክንያቱ እዚ ንብሎ ዘለና ብወራር ድዩ ብባህላዊ ወራር ድዩ ብገለ ብገለ ሜሴጅ ዝመፀ ነገር ነዊሕ ኮ ወሲዱ ኣይተረዳእናን እምበር ክሰልኽ ከብል ገለገለ ነዊሕ ወሲዱ ምስ ተረዳእና ከዓ ንኸነውፅኦ ብሓንሳእ ኣይኮነን ክወፅእ። እዋ ሕጂ በቃ በዚ ንብሎ ዘለና ሲ እቶም ውሑዳት ኢልና ንሓስቦ እቶም ንኣሽቱ ኢልና ንሓስቦ ፅልዋ ኣለዎም። እሶም እዮም ፀለውቲ ኣብኦም ክስርሑ ኣለዎም። ክንሰርሓሉ ኣለና ኩላትና። ኩሉ። ኩላትና እቲ ህዝብን እቲ ሞያ እውን ኩሉስ ክሰርሓሉ ኣለዎ። ዓብን ንእሽተይን ምሁርን ኣብ ውሽጢ ዘሎ ኣብ ደገ ዘሎ ዜጋን ክሰርሓሉ ኣለዎ። ሕጂ ካብ ናትካ ኣብዚ ናትካ ዓውዲ ማይክ ሓደ ነገር ክነግረካ ብሰዓት እዚ ሕጂ ኣነ ከም ብእምነት ንዓኻ የድንቐካ ኣብ ሞያኻ። Thank you። ከድንቐካ ከለኹ ብብዙሕ መገድታት ትመፀኒ ኢኻ፣ ትዋሳእ ኢኻ፣ ሳብታይትል ትገብረሉ ኢኻ፣ ናትካ ስራሕ ይኹን ናይ ካልእ ስራሕ፣ ትደርስ ኢኻ፣ ትኣሊ ኢኻ፣ የድንቐካ እየ። Thank you። ከምዚ ምሽ ሓደ ሓደ እዋን ከዓ ንሰብ ሓቂ ክትነግሮ ኣለካ። ሰራሰይ ስለ ዝኾንካ እንታይ ኮይኑ እየ ስቕ ክብል? ክወሃበካ ዘለዎ ኣድናቖት ክህበካ ኣለኒ። Thank you። ግቡእ እዩ። ኩሉ ግዜ ክነቕፈካ የብለይ። ኩሉ ግዜ ጉድለታትካ ክነግረካ የብለይ። ኣድናቖተይ ከዓ ክህብ ኣለኒ። ብራቮ። እሲ ሓቂ ሓቂ እንተኾይኑ ኣብዚ ግን ብሓደ ነገር ኣይረኣኹኻን፣ ብኮሜዲ ኣይረኣኹኻን፣ ኣይረኣኹኻን። እዚ ኣብዚኣ ሕቶ እዚኣ ናተይ ናይዚ ሓወይ ሕቶ ሓዊሰ ክሓተካ። ኣይረኣኹኻን ግን ከም ተዓዛባይ ኮንካ ከም ኣስተማቓራይ ኮንካ ክትምልሰለይ ስለ ዝደለኹ። ኮሜዲ ማለት ፀርፊ ድዩ? ፀርፊ? ፀርፊ ማለት ድዩ? ኣይኮነን። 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 ሕራይ ኣብ ዝበዝሕ ኮሜዲታትና ግን ፀርፊ ይበዝሕ እዩ። ከምኡ ዝበዝሕ ግዜስ ከምኡ ስለ ዝርኢ እየ። እንተ ፀሪፍካ ዲኻ ተስሕቕ እብለካ ኣሎ። እዋይ ሕጂ እዚኣ ዋላ ኣነ ክብል ክትብለኒ እዚ ክብላ ግን ናተይ ርድኢት ክሳብ ናትካ ርድኢት የድሊ። ስለ ሕጂ ኣቐዲመ እውን ክነግረካ ፀኒሐ ኣብ ኮሜዲ በባን በዲኣን ኮሜዲስ ርእየካ ኣይፈልጥን እየ። ገለ ኮሜድያን ካራክተር ሒዝካ ትመፅእ ትኸውን፣ ገለ ኮሜዲ ሮል ዘለዎ ዛንታ፣ ገለ ኣብቲ ዛንታ ገለ ሒዝካ ትመፅእ ትኸውን ከም ተዋሳኢ። ኣብ ኮሜዲ በባን በዲኣን ፅሪቲ ኮሜዲ ግን ኣይሰራሕኻን ክሳብ ሕጂ። ኮሜድያን እውን ኣይኮንካን። ኣይኮንኩን። ኣይኮንኩን። ከም ተዓዛባይ ወይ ከም ኣስተማቓራይ ኢኻ ክትምልሰለይ ደልየ እዛ ሕቶ። እዛ ሕቶ እዚኣስ ከምኣ እያ ተሓቲታ ደላ። ፅቡቕ። ዋ ኣነ ኮሜዲ ካብቲ ዝፈትዎ ነገር እዩ። ባይ ዘ ወይ ኮሜዲ ኸ ብጣዕሚ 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 ብርቱዕ ነገር እዩ። ናይ ብሓቂ ዋላ ተሪኢኻዮ ኣብ ብዙሕ ነገራት ሲ ኮሜድያን ሲ ዋላ ኣብ ዓለም ለኻ ዋላ ኣብ ዝኾነ ደርእሉ ነገራት ተሪኢኻ ኣብተን ዝወሃበን ግዜ እምሮ ናይቲ ሰብ ረኺቦም ገለ ኣንግላት ፈጢሮም ናይ ልቡ ከስሕቕዎ ከለዉ ሲ መድሃኒት እዮም። ከቢድ እዩ። ከቢድ እዩ፣ ቀሊል ኣይኮነን ማለት እዩ ኮሜድያን ክትኸውን። ሕጂ ኣብ ዓድና ከዓ ኮሜዲ ተሰሪሕሉ እዩ ካብ ቀደም ካብ ኣያታትና ካብ ኩሉ። ካብ ብዙሕ። ሳንዲያጎ ቢቲ ቢቲ ኢልካ ደሓር ሱዚኒኖ ማይናስ ዳዊት ስጋዕ እዞም ሕጂ ዘለዉ በዓል ኣሮን ዋሪ ብዓብኡ ባምብል ብዙሓት ኩሎም ኣለውና። ሕጂ እንታይ ድብል መሲልካ ንፉዓት ስለ ዝኾነ እዮም ድቃለሱ ዘለዉ። ሕጂ ፀርፊ ማለት ኣይኮን እንታይ መሲልካ ግን ዳእላ ዳገበርካ ምሻሎ ከምዚ ዳጎጣኻ ገለመለ ስታይል ናይ ኮሜዲ ኮይኑ ይስማዕ። ምክንያቱ ተሪእናዮም ዋላ ኣብቶም ናይ በዓል ትሬቨር ኖዋ በዓል ራስል ፒተር ገለ ተሪእናዮም ኣምፅዋ ምሽ ናይ ቢኤም ገለ ብኮታት ገይሮም ኣስሓቑ ሓደ መልእኽቲ መሓላለፉ። ሕጂ ንቡር ይመስለኒ ኮይኑ ዝስማዓኒ ምፅራፍ ወይ እውን ምጉጣይ ገለ ኣብ ኮሜዲ ካብ ዝረኣኽዎ ነዊሕ ኣነ ተመክሮ ናይ ኮሜዲ የብለይን ወይ ዘፅናዕኽዎ ነገር የብለይን፣ ግን በቲ ዝተዓዘብክዎ ከምኡ ኮይኑ ይስማዓኒ። ሕጂ ኣብዚ እውን ነይሩ ናይ ሱዚኖ ይብል ነይሩ በዓል ታፍላ በዓል ማውሮ ዳፀረፈ ዳበለ ግን እንታይ ኣሎ ምስኦም ንኸይድ ደስሕቕ ሃሳይ ደይኮነ ገለ ነገር ከዓ ምሳ መሓላለፊ። ሕጂ ክበዝሕ የብሉን ፀርፊ ይብል ኣነ። ኣነ ዋላ ክሪኦ ከለኻ ፀርፊ ተበዝሕ ኢሪቴት ትገብረካ እዩ። ጥራይ ደይኮነ ኸ ይርብሸካ እዩ። ወሱ እንዲዳ። ይርብሽ ጥራይ ደይኮነ ኸ እንታይ እየ ሕጂ ኣብዚኣ እዛ ሕቶ እዚኣ ኮይና ዝተሰማዓትኒ ናቱ ሕቶ ክሓታ ከሎ ሲ ቆልዓ ከምዚ ኣንተ ወይ ድበልናዮ ገደብ ዕድመ ዘለዎ ትሕዝቶ ስራሕ ስለ ዘይብልና ምስ ወደይ ምስ ሓፍተይ ምስ ጓለይ ምስ ጎረቤተይ ገለ እየ ድሪኦ ኩሉ ሰብ። ዝተፈላለየ ክሊ ዕድመ። ድሪኦ። ስለዚ ሲ ኮሜዲ ኸ ቀረባ ንኽትሪኦ እዩ። ክትስሕቕ እንዲኻ ደሊኻ ኩሉ ዘለኻ። ዝስሕቕ ደሊ። እንዳሰሓቕካ ከለኻ ግን ፀርፍታት እንድሕር በዚሕዎስ ከምዚ እንዳበልካ ኢኻ። እቶም ቆልዑ እንታይ ይሕዙ ኣለዉ? እወ፣ ከምዚ እንዳበልካ ኢኻ። እወ፣ እቲ ሜሴጅ ዘይክርድኦ ክኽእሉ እዮም። እቲ ጸርፊ ግን ውሽጡ ዘሎ ተተሓዛይ እዩ። እቲ ውስጠ፣ እታ ጸርፊ እዮም ሕማቕ ክሕዙ። ነገር ቀልጢፉ እዩ እታ ጸርፊ እዮም ክሕዙ። ቆልዓኻ ይዓቢ ስለ ዘሎ፣ ሽዑ ድሃብካዮ ድሓዘ እዩ ድኸይድ። ድሓዘ እዩ ድኸይድ። እወ። እዚስ ሽግራት ኣይፈጥርን ዶ ንምባል ኮይኑ ይስምዐኒ እዚ ሓቁ ሕቶ። እንዲሞ። ሓቂ እዩ። እዚ እኮ ሕጂ እንታይ ድዩ? ንብገስ ኢና ዘለና። እወ። ታተ ኢና ንብል ዘለና። እወ። ኩሉ ግዜ እኮ ብሓንሳእ፣ ኣብ ገለ out of nowhere ምጽእ ኢልካ ሓደ ነገር ኣይትኸውን ኢኻ። እወ። ግራጁዋሊ ኢኻ ዳዓበኻ ትኸይድ። እወ። መስርሕ እዚ። ሕጂ እቲ ዝተሰርሐ ብዓቕሚ ብጣዕሚ ጽቡቕ በቲ ዝነበረ ዓቕምታት። እወ። ሕጂ ኮንካ ክትሪኦ ከለኻ ከዓ መሊሱ ክውሰኾ ትጽበ፣ ክትዓራረ፣ ክትጸራረብ ትጽበ። ድሕሪ እዋን ከዓ እንዳበለ ክህነጽ ኮይኑ እዩ ዝስማዓኒ። እወ። ሕጂ እቲ ዝተሰርሐ ማራ ጀጋኑ እምበር ሰሪሖም። እወ። ማራ ጀጋኑ። ክብሪ ግብኦም እዩ። ብጣዕሚ፣ ብጣዕሚ። እወ። ግን ሕጂ ኸ ልክዕ ከምኡ ዲና ኢልና ክንቅጽል ዘለና? ኣይኮነን። እወ። ክንእርሞ ንክእል ኣለና። ክንፈልጦ ኣለና እቲ ኮሜዲ እንታይ እዩ። እወ። ገለ መልታት። ደሓር ዋላ ኣብ ኮሜዲ እውን እኮ ክሊ ዕድመ ኣገዳሲ እዩ። እወ። ብዛዕባ እንታይ ኢኻ ትጎጥእ ዘለኻ፣ እንታይ ኢኻ ሜሴጅ ከተመሓላልፍ ስለ ዝፈላለ፣ እወ። ኣብኡ እውን ቆልዓ ደይርእዮ ኮሜዲ እኮ ክህሉ ኣሎ። ኮሜዲ ኮይኑ ቆልዓ ግድን ክርእዮ ኣይኮነን ዘሎ። እወ። ኮሜዲ ከማን ክትጥንቀቐሉ ኣለካ። ሕጂ ኣብኡ እኮ እሞ እታ ሕጂ እንታይ መሲልካ ተተሓሓዝቲ እዘን ነምፀን ዘለና ሕቶታት፣ እወ። ገደብ ዕድመ ክግበረሉ ኣለዎ። ኢልና ኢና ኣብታ ኢልና ኣለና። ክንሰርሓሉ ኣለና። ክንሰርሓሉ ኣለና። ሪሰርች ሪሰርች እውን ክንገብር ኣለና። ክንገብር ኣለና። እዋ፣ እንዳተጻረብና ክንከይድ ኣለና። ሕጂ ጸርፊ ኣብዛ ሕቶ እዚኣ ከነጽፍፋ። እዋ። እወ፣ ዳእላ፣ ጸርፊ ገለ ኣካል ናይቲ ሞያ ኮይኑ ይስማዕኒ። እዋ፣ ካብቲ እዩ፣ እዩ፣ ዝረኣኽዎ እዩ፣ እዋ፣ ነዊሕ ኣነ እውን እዋን ከምኡ እዩ ዝረኣኽዎ። ግን ከኣ ተሓዚበ። ሕማቕን ኣሰካፍን ኣሸቑራርን ክኸውን ዘኽኣሎስ ገደብ ዕድመ ዘለዎ ስራሕ ስለ ዘይንሰርሕ ንሕናሲ ንኹሉ ብማዕረ ዘርኢ ስራሕ መታን ክኾነልናስ እንተጎደለ ይሓይሽ። ይሓይሽ። እዋ፣ ምክንያቱ እሳ እታ ናይ ገደብ ዝበሃል እቲ ስትሪም ናትና፣ ሜድያ ስትሪም ናትና ክሳዕ ዘይተፈላለየ ደሎ፣ እዋ። ንዕዘቦ ኣብ ገዛና ፍላሽ ብገለ ድመጽእ፣ እዋ። ከምኡ እውን ኣብ እቲ ናሽናል ብሮድካስት ናትና ኤረ ቲቪ ድመጽእ፣ እዋ። ስለ ብሓንሳእ ምስ ፋሚሊና ንሪኦ እዋ። ጥንቃቐታት ክንገብር ኣለና። ግድን። ኣይበጻሕናዮን ናቲ ስትሪም እስቲ ቀስ ኢልና እንታይ ገለ። ድሓር ግን ናብኡ ገጽና ምብጽሑ ይተርፎን እዩ። እንዳተኣረምናሉ እንዳበልናሉ ክንከይና ሰብ ከዓ ድምልከቶ ጥራይ ይርኢ ማለት እዩ። ሕጂ እዚ እውን ሓደ ካብቲ ኣካል ስራሕ ክንበሃለሉ ስለ ዘለና እዩ ኣካል ስራሕ እዩ። ኮሜዲ ማለት ጸርፊ ማለት ኣይኮነን። ኣብ ኮሜዲ ግን ዳእላ ወይ ጎጥያ ገለ መለ ግን ጎጥያ ግን ኣካል እዩ። ኣካል እዩ። እዋ። ኦኬ። ጽቡቕ። ማይከይ፣ በዓል ሓዳር ኢኻ። እሲ ይፈልጦ ኢና ኩላትና። ህዝቢ እውን ይፈልጥ እዩ በዓል ሓዳር ምዃንካ። እዚ እናፈለጠ ወይ እዚ እናፈለጠት ትርብሸካ፣ ከም ስነ ጥበባዊ ትፈትወካ፣ ከም ስነ ጥበባዊ ትምስጣ፣ ከም ስነ ጥበባዊ ከምኡ ኣሎ። እዋ። ኣብ ዓለም ሲ፣ ኣብ ኮና ኣብ ኤርትራ፣ ኣብ ዓለም ሲ ፍሉጥ ህቡብ ሰብ ገለስ ተረባሻ እዩ። እዋ። ብፍላይ ወዲ ተኮይኑ ብደቂ ኣንስትዮ፣ ጓል ተኮይና ብደቂ ተባዕትዮ። እዋ። እዚ ንዓኻ የጋጥመካ ዶ? እንታይ ገ ጽልዋታት ኣለዎ ኣብ ሓዳርካ? የጋጥም እዩ። ማለት ሲ፣ እዚ ሕጂ ደይ ነብስኻ ወይ ካብቲ ክውንነት ወጻኢ ገለ ዝበሃል ነገር የለን። እዚ ኩላትና ንሕና ኢና ኣብዚ ኣነ ንስኻ ንበሃል ስለ ዘለና እምበር፣ እቲ ንነብሮ ነገራት ኣሎ። እዋ። ሕጂ፣ ንባዕለይ ኣነ ቀደም ክርኢ ከለኹ ፊልም ፈትየ ምሽ ገለ ኣእትወካ፣ ብፍላይ ፊልም ኣስተማቓሪ ገለ ተኾንካ፣ ክርስቶስ ገለ ምሽ ኣሎ፣ ትጽለለሎም ክትሪኦም ከለኻ ገለስ ገለ ነገር ይፈጥረልካ፣ ምስኦም ክትኸውን ደስ ይብለካ ኣሎ፣ ባህርያዊ እዩ እዚ። ሕጂ ኣብቲ ፊልም ክሳዕ ኣለኻ ከኣ በቲ ካራክተርካ ተመሲጦም ዋላ መን ምዃንካ ከይፈለጡ በቲ ካራክተርካ በቲ ትሰርሖ ተመሲጦም ይመጽእ እዚ። ሕጂ ኣብ ደቂ ኣንስትዮ ከኣ ከምኡ፣ ኣብ ኣንጻር ጾታስ ግድን እዩ ማለት እዩ። ሕጂ ኣነ ከኣ ከም ሰብ ግድን እዩ ዝመጸኒ፣ ኣለዋ። ሕጂ ግን ዝተጋነነ ብከምዚ ረበሻ ገለ ገለ ክሳዕ ሕጂ ኣየጋጠመንን። ምክንያቱ ኮይኑ ዝስምዓኒ ንዓይ ካብቲ ደሓን ኢለ ድግስግሰሉ ዝነበርኩ ስነ ጥበብ ሲ ዓርኪ ከም ነበረትን ወይ እውን በዓል ሓዳር ምዃነይ ስለ ኩሉ ግዜ ዝዛረበሉ ዝነበርኩ ስግር ገለ ደብልኦስ የለዋ። እታ ማዕጾስ ዓጺኻያ ኢኻ ቀዲምካ። ተረዲእኒ ኣይኮነን። ከይተረድኣኒ ምሽ እቲ ሓቂ ክዛረበሉ ስለ ዝዛረብ ዳርጋ ተዓጽያ። ሕጂ ንዕኡ ሰጊረን ገለመለ ኣጋጢምኒ ይፈልጥኒ። ድሕር ከም ሰብ ክፈልጣኻ፣ ክላለያኻ ወይ ሻሂ ክሰትያ ወይ ኢን ሚን ክበሃል ከኣ ሙሉእ ሙሉእ ኣይዓጹን እየ። ምክንያቱስ ርኽበን እየ። ድሌታተን ምስ ረኣኻ ወይ ነቲ ሞያ ድየ እንደንቆ ኮይነ ወይ ኣብ ገለ ድበሃል ድዩ ደሎ ወይ ከም ሰብ ክላለያኻ ትካሳሰብ ሰብ መክሰብ እዩ ኩሉ ግዜ ተኮይኑ ይቕፅሉ እየ፣ ወላ ሓንቲ ፀገም ደሎ ኣይኮነን። ድሕር ኣንፈቱ ድቕይር ኮይኑ ግን ድሕር ኣንፈቱ ድቕይር መሲሉ ግን ትቆርፀ ኢኻ። ታክቱ። ምክንያቱ ንዓይ ፅቡቕ ንዓኻ ይፅቡቕ ስለ ዝኾነ መፃኢ ደለዎ ነገር ስለ ደይኮነ ኣነ ከዓ ሰይቲ ሓወይ ክትርበሸኒ ከዓ ይደልየ። እዋ ሕልሚ ከዓ ትፈልጣ ኢኻ፣ ትፈልጠኒ ስለ ዝኾነት ንዓይ እዚ ሙያ እውን ፅቡቕ ኢኻ ስለ ትፈልጦ ብኣ ስክፍታ የለን፣ ኣብ ውሽጣ ትገብሮ ተዘይኮይና ስክፍታ ድሓር ከዓ የለን። ከም ስምካ ትፈልጠካ እዮም። ማይ እኮ ኣብ ሓደ ኣንጎሎ 50 ሰብ ኢኻ ሰላም ትብል። ሰላም ድዩ፣ ከመይ ውዒልኩም? ምስ ማይ 2 ሰዓት ገለ ኢኻ ዝወስደልካ ካብ ሽዑ ንጎዳይፍ እሞ መዓልቲ ፈረቓ ገለ ሰላም ክብል ጥራይ። ኣይተጋንኖ ማግደል። ማይከይ ቴንክ ዩ ዝዓርከይ ስለቲ ቁኑዕን ንፁርን ሕቶኻ ማለት እየ፣ መልስኻ። ደሓን ሃብትካ እየ ከማንኩ። ክንቅፅል። እሺ። ዋይ ሓደ እንታይ ኢልካ መሲልካ ኣብዚ ግን ኢልካ ብዘይ ዝኾነ ምኽንያት እታ መልሲ ትምልሰሉ። ገሊኡ ተኸታታሊ ተባሂልና ብህዝቢ ዘቕርብ ፊልምታት 10 ክፋል ትርኢ ተኣኪበንካ ሰዓትን ፈረቓን ክሳብ 2 ሰዓት እየን ዝኾና። እታ ሓንቲ ክፋልስ 15 ደቂቕ ገሊኣ ተመፀት። እምቧ እዚ ሲ ዓገብ ኣይኮነን ዶ? እዩ እምበር። ገንዘብና ከፊልና፣ ገሌና ከፊልና፣ ግዜና ዓብዩ ከፊልና እናረኣናዮስ ንምንታይ እዩ እዛ ምኽንያት እዚኣ፣ እዛ መልሲ እዚኣ ግን መመኽነይታ ዘይብላ ኣይልካ? ኖ፣ እዚ ዳሞ ኩሉ ግዜ ንዛረበሉ እንዲ ኢለካ እኮ። ሕጂ ኣብ ዩቲዩብ ክሳዕ ዝኾነ ዘሎ እቲ ፕላትፎርም ናትና እቶም ዩቲዩበራት ወይ ወና ቻነላት እዮም ድቕልስዎ። ተረዲኻና? እሶም እዮም ድቕልስዎ። እሶም ከዓ ሙሉእ ሙሉእ ዋላ ተብል ዝበዝሑ ፐርሰንት ንገንዘቦም ኢሎም እዮም ዝሰርሑ። ቢዝነስ ማን እዮም እምበር ኣርቲስት ኣይኮኑን። እዚ ሹር እዩ። ከምዚ ኮንኩ ንብሎ ኣለኹ ወይ ገለ መሳርሕቲ እዮም፣ ርክብ ኣለኒ፣ የኽብሮም እየ። እቲ ሓቂ ግን እዚ እዩ። ሕጂ ብኦም ጋይድ ክሳዕ ትኸውን እንዳሃለኻ ንስኻ ትሰርሕ እኮ ኢኻ ናይ ሰዓትን ፈረቓን ፊቸር ፊልም። ብፊቸር ፊልማ ግን ኣብኡ ኣይትፀዓና፣ ምክንያቱ ኣይተምፀሎም ና ንዑ ክንዲ ደውፁላ ኣይተእትወሎም ና። ሕጂ እንታይ ትገብር ደኣ እስኻ ከይፈተኻ በቲ ናቶም ትኸይድ፣ ምክንያቱ እስኻ ክትሰርሕ ኣለካ፣ ገለ ከተበርክት ኣለካ። እሶም ከዓ ናይታ ንእሽተይ ኢንቨስት ዝገበርዋ ከዓ ገለ ክረኽቡ ኣለዎም። ከይፈተኻ ኢኻ ትረዳዳእ። እዚ እዩ እኮ ቀቲልዎ ዘሎ ካብቲ ቀታሊ ዘበለና ነገራት። ግን እንታይ ክገብሩ ከዓ እሶም ትብል፣ ምክንያቱ ስኢልካ ስኢሎም ኢንቨስት ገይሮም ገንዘቦም ኣይኮን ድርብ ኢልካ ደሎ ብመንፅሩስ ክረኽቡ ኣለዎም። እንታይ ደኣ እሞ ቢዝነስ ማን እዮም፣ ስርሖም ይሱ። ሕጂ እሞ እንታይ ደኣ እሞ ማይኪ ወ ሕጂ ንዓ ነዚኣ ነገር እዚኣ ንምቑራፅ ዳርጋ ብኸቢድ ንሰርሓላ፣ ዋላ ኣነ እውን ካብቶም ዝሰርሑላ ዋላ ኣብኡ ይቑረፅዎ ዝብልዎ ዘሎ። ኣብዚ ዓዲ ክንዝርጋሕ ከለና ግን ፊቸር ተኮይና ብፊቸር እያ ትዝርጋሕ። ዋላ ሓሙሽተ ቆራሪፁ ደይ ፅዕና ዩቲዩብ። ኣብዚ ዓዲ ግን ብምንታይ እያ ትዝርጋሕ? ብፊቸር እያ ትዝርጋሕ። በዓል ዮታም ይኹኑ በዓል ሳሚሰን ካልኦት በዓል ባዊ ዝዝርግሑ ከለዉ ከማ እዮም ንብሎም። እዚኣስ ካብተን ኣነ ዝሰርሓላ ነገር እወ ኣይነበርኩ ካብተን ቁሩብ ዝሰራሕኮን ናተይ ድብለን ስራሕቲ ብከምዚ ዓይነት ትኾናልና ኢልና ንገብረን ኢና። ሕጂ እንታይ እቲ ፀገም? እቲ ስትሪም እሱ ስለ ዝኾነ እቲ ዩቲዩብ ናይ ግድን እዩ። ብምንታይ እሞ ክዕረ ደኣ ማለት ኣይረኽቡሉ እንድሕር ኮይኖም ኣይሰርሑን እዮም። ድሕር ደይሰርሑ ኮይኖም ኣይፈርን እዩ። ሕጂ ካብ ዘይምፍራይ ወይ ገለ ካብ ዘይምባል ንእሽተይ ገለ ምባል ነገራት ኣመዓራሪኻ ይሓይሽ ንምባል እዩ እምበር ፅቡቕ ማለት ኣይኮነን። ምክንያቱስ እወ 15 ደቂ ንክትርኢ ኢልካ ሓንቲ ፓርት ከመይ ጌርካ ተብላ? ግን እንታይ ደኣ እሞ ክገብራይ ከይተዘርግሐት እወ። ንእሽተይ ኣብዚኣ ንእሽተይ ሕራይ ካብ ዘይምፍራይ ምፍራይ ኣለዎ። ግን ንመን ኢና ነፍርዮ ዘለና? ንህዝቢ። እቲ ህዝቢ ግን እንዳኾረየ ይኸይድ ኣሎ። ይኹር እዋ እዚ ኸማን ተፀሚሙ። እንተኾርዩስ ንመን ደኣ ክንሰርሕ ኢና እሞ? እሞ እሱ እኮ ሕጂ እዚኣ እኮ ቃልሲ እኮ እያ ደላ እዚኣ። ብኤም ሓወይ ኣብዚኣ ኢና እኮ ንቃለስ ዘለና። ኩሉ ሰብ ዝፈልጦ ሓቂ እኮ እዩ። ንሕና ግዜ ረኺብና ስለ ንበሃሃለሉ ዘለና እምበር ኣብ ኩሉ ሰብ ዘሎ ምብህሃል እዩ። ዋላ ንባዕሎም እውን እኮ እቶም ዋና ቻናላት እውን ደይ ክይኽየፉ እውን እኮ ይኽእሉ እዮም። ዋላ ንዖም እውን እኮ ሰንስ ደሂቦም ክኸውን ይኽእል። ግን ኣብሉኻ ሕጂ ብዝተኻእለ መጠን እቲ ነገር እቲ ፕላትፎርም ክቕየር እንዲ ዘለዎ ንኡ እዩ ዝፀዓረሉ ዘሎ። ምክንያቱ ናይ ፊልም ፕላትፎርም ኣይኮነን ዩቲዩብ። ካልእ ናይ ውልቃዊ ጉዳይካ ተብለሉ ገለገለ ነገራት እዩ። ንሕና ግን ከም ናይ ሜን ናይ ፊልም መዘርጊሒና ጌርና ንሓስቦ ንሰርሓሉ። ሕጂ ኣብኡ እዩ ዘሎ እቲ ጸገም። እቲ ህዝቢ ከዓ ንኸይቅየም ሕጂ ብዝተኻእለ መጠን እዚታት ከነዕርዮ ኢና ዘለና። ከይሓረ ከሎ፣ ምክንያቱ ምስ ሙዱ ከሎስ ክቕየረሉ ኣሎ። ሕጂ ዳርጋ ኣብዚ ቀረባ እዋን ግን ከምኦም ዓይነት ሰባት ይቀላቀሉና ኣለዉ። ኣነ ምስክር እየ። ፊቸር ተኾይና ፊቸር፣ ተኸታታሊ ተኾይና ከዓ በቲ መስርዑ ካብ 30 ስጋዕ 40 ደቂቕ ይኺድ ተባሂሉ ተረዳዲእኻ በቲ ስራሕን ሰራሕን ድኸየደሉ መንገዲ ፍጠር ኣሎ። ከምኡ ዓይነት ሰባት ይቀላቀሉና ኣለዉ። ሕጂ ናብ ምዕራይ ገጹ እዩ። እዚ እቲ ጸገም ግን ነይሩ ቅድሚ ሕጂ እሶም ስለ ጋይድ ድገብርዎ ንኸምኡ ትብል። ሕጂ ጽቡቕ ማለት ኣይኮነን፣ ብኸምኡ ይኸምኡ ነይሩ፣ ሕጂ ግን ናብ ምቕያሩ ገጹ እዩ። ናብ ምቕያር ግድን ክህሉ ኣለዎ። እዋ። ኣብዚ ኸኣ ሓደ ሓውና እንታይ ይብል ኣሎ መስለካ ማይከ? ትምህርቲ ኣካዳሚ ምሁር ምዃንሲ ንስነ ጥበባዊ ምዃን ሓጋዚ ዶ? ኣካዳሚ ምሁር ምዃንሲ? ኣካዳሚ ምሁር ሰብ ምዃንካስ ከም ስነ ጥበባውስ ኣብቲ ናትካ ሞያስ ሓጋዚ ዶ? ዴፊኒትሊ። እንታይ እሞ ዝሕቶ ኣልዎ እዩ? ምክንያቱ እንታይ መሲልካ፣ ኣብቲ ኣካዳሚ ክትመሃር ከለኻ እንታይ ድዩ ትምህርቲ? ትምህርቲ እኮ ከባቢኻ ምፍላጥ እዩ። ሜይቢ ብዝተራቐቐ መንገዲ ክኸውን ይኽእል ወይ ብዝተፈላለየ መንገዲ ክኸውን፣ ከባቢኻ ምፍላጥ ማለት እዩ። ትሰርሓሉ ትግብሮ ገለ እሱ ምፍላጥ ማለት እዩ። ሕጂ ግድን እዩ፣ ግድን እዩ። ምክንያቱ ኣብቲ ትምህርቲ ከዓ ሰባት ምርካብ ማለት እዩ፣ መምህር ምርካብ ማለት እዩ፣ መፅሓፍቲ ምርካብ ማለት እዩ። ሰባት፣ መምህርካ፣ ዓብዩ ሜንተር ናትካ፣ መፅሓፍቲ ከዓ ርእስኻ እዮም ዝቕልቦ። ኣርቲ ከዓ እሱ እዩ። ርእስኻ ቅለብ ኣለዎ፣ ገለ ክትብል ኣለካ ብዝተፈላለየ መንገዲ። ስለዚ ናይ ግድን እምበር ኣብ ዝኾነ መንገዲስ ኣካዳሚስ ኣገዳሲ እዩ። ኣገዳሲ ተዘይኮነ ኣይምተሰርሓሉን። ንምንታይ ደኣ እሞ ስድራ ናይ ኩሉ ሰብ ልዕሊ ከብዶም ገዲፎም ንደቆም ዘብሎ? ኣብ ዝኾነ መንገዲ ጠቓሚ ስለ ዝኾነ እዩ። ክትነፍዕን ክትሓምቕን ካልእ ዘረባ እዩ። እቲ ናትካ ፊልድ ክትፈሊ ካልእ ዘረባ እዩ። ሕጂ ኣብ ኣካዳሚ ትምህርቲ ዘይብሉ ሰብ ኣብዚ ሞያ እዚ ብሉጽ ሰብ ከ የለን ኢልካ ዶ ትሓስብ? ኣሎ። ሕጂ ኣብኣ እንደ ክብለካ ደልየ ኣሎ። ሕጂ ኣሎ፣ ግን እቲ እሱ ክኾነ ድኽእል ግን ኣይኮነን ደሎ። እቲ ብሉጽ ክኸውን ይኽእል እዩ ካብቲ ስታንዳርድ ደሎ። እታ እሱ ክበጽሓ ድኽእል ግን ኣይበጽሓን፣ በታ ድጎደለቶ ናይ ኣካዳሚ። ኣካዳሚ እኮ ሕጂ ልክዕ ክንዛረብ ተኾይና ብኤም ዓርከይ ከተንብብ ተንብብ ደለኻ ካበይ ኣምጺእካ እቲ ምንባብ? ስለ ዝተምሃርካ እዩ። ተወዲኣ እሰያ እኮ። ሓቂ ዶ? ትሰምዕ ኣለኻ። ካበይ ኣምጺእካ? ስለ ትፈልጦ እቲ ቋንቋ እዩ። እዚኣ እኮ ኣካዳሚ። ካልእ እኮ ሚኒንግ የብላን። ናይ ግድን ኣይኮንካን ላዕሊ ክትድይብ። በቲ ኮይኑ በቲ ኣካዳሚ ትምህርቲ ብዓብዩ ኣብ ኩሉ ሞያ። እዋ፣ ኣብ ዝኾነ ሞያ ንህይወት ንክትነብር። ስነ ጥበብ ስለ ንዛረብ ዘለና ግን ኣገዳስን ፈረቓን ከማን። ብጣዕሚ ይብለካ ኣለኹ። ጽቡቕ። ኦኬ። ትሰርሕ ኣለኻ ማይክ? እንታይ? ስራሕ ትሰርሕ ኣለኻ? ናትካ ማለት እየ። ስራሕ ኣለኹ። ማስ ኣነ ይጽበየካ እየ ክብለካ ጸኒሐ እየ። ዝረኣኹወን ስራሓትካ ከዓ ደስ ይብላኒ እየ። Thank you። ሕጂ ብዝኾነ ዓይነት ኣጋጣሚ ናብ ተዋስኦ ጥራይ ቀኒኻ፣ ትዋሳእ ጥራይ ቀኒኻ፣ ናትካ ስራሕ ከዓ ኣየዳለኻ። ከመይ እዩ ደሎ መደባትካ? ዋ፣ ሓቅኻ እንዲኻ። እቲ ምውሳእ ፈትዎ ስለ ዝኾንኩ ኩሉ ግዜ እስታይ ይገብሮ እንዴ። ሕጂ ግን ኣብዚ ቀረባ እዋን ዋ ናተይ ማለት ሲ ሓንቲ ኣነ ዳኣለኽዋ ማለት እዩ። ድርሰት ብኪዳነ ማርያም ዝበሃል ደራሲ ተደሪሳ፣ ቃለያ ባዕለይ ከም ካስት ካብኡ ኣሎ፣ ሃላ ሓንቲ ማለት እዩ። ብቀረባ እዋን ክትመፅእ ጥልመት ትብል። ካልእ ከዓ ከይተቐድመን ዳሓን ግን ክዕለካ ስለ ዘለኒ፣ ሉዘርስ ትብል ስራሕ ከዓ ነይራ እንድያ። ነይራ። ተኸታታሊ። ዝገርመካ ፅቡቕ ስራሕ። እወ፣ ሰብ ፈትዋ ነይራ፣ ኣነ እውን ፈትዋ እየ ነይረ፣ ናይ ኣልጌና። ሕጂ እሳ ከዓ ፈትዋ ስለ ዝነበርኩ ምስ ተቋረፀት ካብቶም ደስ ደይበለኒ ከም ህዝበይ ማለት እዩ። ሽዑ ገለ ጦብላሕታ ነይርኒ ክብሎ ዝደለኹ በኣ ምስ ኣልጌና ተራዳዲኤ እሱ ከዓ ፍቓድ ሂብኒ ክፅሕፍ። ሓንቲ ፊቸር ፊልም ከዓ ሉዘርስ፣ ሉዘራት ኣብ ዕላማ ትብል ከዓ ባዕለይ ፅሒፈ ባዕለይ ዳኣለኹዋ። ሕጂ ኣብ ቀረባ እዋን ናብ ህዝቢ ክትመፅእ ኣብ ስራሕ ኣላ፣ ተወዲኣ እያ፣ ኣብ ኤዲት ኣላ ማለት እዩ። መፈፀምቱ የርእየና። ኣሜን። ዓወት ናትካ ዓወት ናይ ኩልና እዩ። ናትካ ፃዕሪ፣ ናትካ ብልጫ፣ ናትካ ፅቡቕ ነገር ወኪል ናትና፣ ንዓና ናትና ወኪል እዩ። ከምዚ ክብለካ ዝፀናሕኩ ሲ ኩላትና ተመላላእትን ኩላትና ተተሓሓዝትን። ሚኬለ ድሕር ተዓዊቱስ ውህሉል ውፅኢት ናይ ኩልና እዩ። ኣነ ተተዓዊትኻ ከምኡ። ልክዕ። ከምኡ ስለ ዝኾነ ዝሕገዝ ተሎ ኣለኹ ጎና። ኦፍ ኮርስ። ኣለኻ ንኩሉ ግዜ። እንታይ ይብል ኣሎ እዚ? ኣብ ስራሕኹም ትላበስዎ ገጸ ባህርስ ኣብ ውልቃዊ ህይወትኩም ሽግር የምፀልኩም ዶ? ንኣብነት ትኢልካ ገጸ ባህሪ ሒዝካ ዘለኻ ስኻስ ቆልዑ ትርእይዎ፣ ዓበይቲ ትርእይዎ፣ እቲ ኣሕተወይ ንብሎ ነበርና። ዳርእዮ ከለዎ ሚኬለ ከም ሰብ ፈትውኻ እዮም ንዓኻቶም ገዛ ብጣዕሚ እዮም ዘድንቑኻ። በቃ ፍቱው ምሽ ከምዚ ደስ ትብሎ። ኣብቲ ገጸ ባህርኻ ግን ስዲ፣ ዓማፂ፣ ተፃራፋይ፣ ተባኣሳይ ገለ ፅልዋታቱ ከመይ እዩ ንዓኻ? ንኣብነት ይኽበካ ፀኒሕ። ዋ ኣሎ እንዲኹም ብፍላይ ደይፈልጡኻ ገለ ተኮይኖም ዝበዝሕ ማለት ብኡ ሕዙኻ። እቲ ዕድል ዝገበርኩ ኣነ ዋላ እቶም ዘስርሑኒ ሰባት ገለ ዝተፈላለየ ካራክተር ስለ ዘእትውኒ ነቲ ሰብ ብሓደ ገለ ንክሕዘካ ዕድል ኣይተፈጠረን። ኣብቲ መጀመርታ ከማን ነይሩ ተበዳሊ። ክልተ ቆልዑት ነይሮም ከምኡ ዘሰንበድካዮም። ኣበይ? ዘሰንበድካዮም ፈትውኻ እዚኻ እዮም ፈትውኻ ገለ ክላለዩኻ ደልዮም። ዘኪርካ? ክላለዩኻ ደልዮም ተላለዮምኻ ሓቂፍካ ስዒምካዮም ገለ ፊልም ናትካ ምስ ረኣዩ ጓሓፍ ዲኻ ገለ ኢልካ ተፃሪፍካ። እዋ እዋ እታ ጓሓፍ ዘኪረ ኣለኹ ኣታ። ሚኬለ ዳ ከምኡ ኢሉ ዝፃረፍ። እዋ እታ ጓሓፍ ሒዞማ። ሓቅኻ ኢኻ። ሕጂ እስኻ ይኮንካ ተፃሪፍካ እቲ ገፀ ባህሪ። ካራክተር እዩ። እዋ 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 እታ ጓሓፍ ሒዞማ ብራቮ። እዋ ደቁና ኣቢ እዮም ከማን ኣዋልድ ማራይ ካ ጥዑማ ፈትወን ፈትዋን እየን። በዓል ነጊርና ኣቢ ከማን ከምኡ ኢልኒ። ከምዚ ሰገጥ ኢለን እዋ እታ ጓሓፍሲ ሒዘና ገለ እዋ። የጋጥም እዩ እዋ ብፍላይ ኣብ ቆልዑ እዩ እዚ ሕጂ ኣብ ቆልዑ ገለ ስምብራት ከይፈጥር ገለ መለ ኢኻ ትፈርሖ። ዓበይቲ ግን መሊኾም ሕጂ ብፍላይ ኣብቲ ሕብረተሰብና ልክዕ እስኻ ቀደም እኮ ከምኡ እዩ ነይሩ። ገለ ጨካ እንተኮይኑ ወዲ ኸዛ ተዘኪርካ ነብሱ ምሓሩ እዋ ገለ ገለ ትብል። ወዲ ምዘሎ ጣዕመ ጣዕመ ገለ መለ ነይሩ። ሕጂ ግን ለሚዶሞ ስለ ዝኾኑ ዋላ ተረዲእዎም ስለ ዝኾኑ ከም ካራክተር ዳርጋ ብዙሕ ፅልዋ የለን። ኣብ ቆልዑ ግን ጥንቃቐ የድሊ እዩ። ኣብ ጥንቃቐ ኣብ ቆልዑ። ካልኣይ ግዜ ነልዕል ኣለና እዛ ነገር። ፅቡቕ። ኣብዚ ኸ ኣሎ ሓደ ሓውና እንታይ ኢሉ ሓቲታ መሲልካ? ሰራሕቲ ፊልም ሲ ዝጥቀሙላ ዓባይ ሽጣር ኣላ። ተኸታታሊት ፊልም ትኸውን ኢልካ። እተን ሓሙሽተ ክፋላት ፅቡቓትን ነዋሕትን እየን። ብድሕሪኡ ትቃጠን። ካልኣይ ድማ ብፅቡቕ ክትዛዘም ክትውድእ እኹል ከሎ እቲ ዛንታ ተዓዛባይ ፈትይዋ እንድዩ እንዳበልካስ ማይ እንዳእተኻስ ምቅጣል ጀሚሩ ኣሎ። እዚኣስ ግብእቲ ድያ? ግቡእ ኣይኮነን ኣይኮነን። ሕጂ እውን ኣብቲ ስታንዳርድ ኢና ክንመፅእ። ናይ ተኸታታሊ እኮ ናቱ ስታንዳርድ ኣሎ። ሓደ ሲሪያል ፊልም ሲ ሴሪስ ተኮይኑ ሲ ዋላ ሓንቲ ናቱ ዓይነት ኣካይዳ ኣለዎ። ሕጂ ከምኡ ንክተሎ ስራሓት ኣለወና ኣብዚ። ሕጂ ከም ዝበልክኻ ኣብቲ ዩቲዩብ ዲፐንድ ንገብር ክሳዕ ድሃለና እሱ ኣይጠወየናን ምባል ሓሶት እዩ። ይጠወየና እዩ ብሰነ ስርዓት ግድን እዩ ይጠወየና። ሕጂ እቶም ዋና ቻነላት ከዓ እሰያ ካብኡ ዝረኽብዎ ኮመንት ወይ ደዋፅኦም ነገር ገለ ገይሮም ኣብሎ። ሕጂ ኣነ ብዙሓት ስራሓት ኣለዋ ብፊቸር ፊልም ዝፈልጠን ብፊቸር ተሰሪሐን ድሕሪኡ ገለ ጦብላሕታ ስለ ዝፈጠራ ጋይድ ተገይረን ነዊሕ ድኸዳ። ሕጂ ገሊአን ኣድሚዐን ፅቡቕ ኸዳ፣ ገሊአን ከዓ መንጎ ባላሸዋ ኣቋረፃ ማለት እዩ። ሕጂ ግቡእ ኣይኮነን፣ ግቡእ ኣይኮነን። ከምኡ ግን እቲ መስርሕ እዩ ከምኡ ዝገብሮ። ሕጂ እዚ ክንጥንቀቆ ኣለና። እንታይ ድዩ ብክልተ እግርና ደው ክንብል ክንክእል ኣለና መጀመርታ። እዚ ናይ እዚ ኢልና ክንዛረብ ተኮይና፣ ምክንያቱ ሓደ ፍሉጥ ኣካይዳ፣ ሓደ ፍሉጥ ስትራተጂ፣ ሓደ ፍሉጥ ዝኾነ መስርዕ ክህልወና ኣለዎ። ሽዑ ብኡ ተመሪሕና ክንከይድ ምስ ጀመርና ብክልተ እግርና ደው ኢልና ኣለና። እቲ ልክዕ ኣሰራርሓ ክመፅእ። ሕጂ ግን እቲ ሓደ ብናቱ ርድኢት ይኸይድ፣ እቲ ሓደ በቲ ብለካ፣ እቲ ሓደ በቲ ብለካ እንታይ ትኸውን ዳርጋ ብክልተ እግርካ ነቕነቕ ኢኻ ትብል ኣለኻ። ኣብ ነቕነቕ ኣብ ታተ ኢና ዘለና ሕጂ። ሕጂ እዚኣ ኣነ ክብላ ደሎ ኣብ መወዳእታ ብዮም ዓርኪ ሓቂ የለን ኣይኮነን። እዚ ፅቡቅ እዩ፣ ክዕረ ኢኻ ይዕረ እዩ ደሎ። ኩሉ እቲ ስነ ጥበባዊ ሓስበሉ ደሎ፣ የጨንቆ እዩ ደሎ ንባዕሉ ሲ እንታይ ይገበር ኢሉ መፍትሒ ኣብ ምሕሳብ እዩ ደሎ። ከምኡ ስለ ዝኾነ እዩ እኮ ካብ ህዝቢ እስከ እንታይ ደልዩ ኣሎ እዚ ህዝቢ ኢልና ክንሓትት ሓቲተ ንክወፅእ ዝገደደኒ። ብራቮ። እዚአን ሕጂ ግድን ተዓርየን ገለ ነገራት ክንርኢ ኣለና። እቲ ህዝቢ ነዘን ሓቲትዎን ዘሎ ብጣዕሚ ኢና ነመስግኖም። እንኳዕ ሓተቱ፣ ግዜኦም ሂቦም ድሓተቱ። ክንቅይረሎም ኢና። ንመን ዳ ክንብል? ማለት ንሕና ኢና እቶም ኤርትራውያን ሰራሕቲ ፊልም። ንሕና ኢና። ንሕና ኢና ንህዝብና ንውክል፣ ንሃገርና ንውክል። ንሕና ኢና ፈቲና በፍንጫና ማለት እዩ። ስለዚ ክንቃለስ ኣለና፣ ንቃለስ ኣለና። ምርዳእ ናይ ህዝቢ ከድልየና እዩ፣ ምብህሃል ከድልየና እዩ። ኢድን ጓንትን ኮይና ተተሓሒዝና ክንስጉም እዩ ዘለና እምበር ገለ ኢልና ክንመላኻኸት የብልናን። ብፍጹም። ምክንያቱ መን ንመን ኣነ ከመይ ገይረ ንዓኻ ንኻልእ ህበካ? ናተይና መን ድቀየሮ? እዚ ኢንዳስትሪ እዚ እኮ ጽባሕ ንግሆ ዓቢ ኢንዳስትሪ ክኸውን እዩ። ንሕና ኩላትና ኢድና ነበርክተሉ ዘለና። ተረዲኻኒ? ሆሊውድ ንብል ዝብሉኻ ምስ ሆሊውድ ከወዳድሩኻ ፍትኑ። እንታይ ማለት እዩ ምስ ሆሊውድ ምውድዳር? ሆሊውድ እኮ ካሊእ ነዊሕ ዓመታት ብኩሉ ነገር ተሰሪሕሉ ሓደ ዓቢ ነገር እዩ። ንሕና ኣብታቲ ኢና ዘለና። ብምንታይ እቲ ጽቡቕ ናቶም ሳይድ ዳረኣና ስጉም ኣለና፣ እቲ ሕማቕ ዳጎሰና ማለት እዩ። ሕጂ ኣብ መንገዲ ኢና ዘለና። ስለዚ ሓደ ፐርፌክት ነገር ካባና ህዝቢ ክጽበ የብሉን። ምክንያቱ ጌና ኢና ንኣሽቱ፣ ካብ ንእሽተይ ዳ እንታይ ትጽበ? ንእሽተይ እንዲ ንእሽተይ እኮ የደንቐካ ምሽ? እዚ ንፉዕ ክዓቢ ክእል እዩ ትብሎ። ገለ ድሕር ርኢኻ ኢኻ ጌጋ እዚኣ ንፉዕ እንዳበልካ ኢኻ ተዕብዮ። ከምኡ ይደልየና ዘሎ፣ ከምኡ ይደልየና ዘሎ። እሱ ይደልየና ዘሎ እምበር ኪድ ክላ ንበሎ ገለ ኣይኮነን። ደይበጻሕና ኣብኡ ኣብቲ ሜንታሊቲ ናቱ ኣይበጻሕናን ዘለና። ጉዕዞ ኢና ዘለና። ጉዕዞ ኢና፣ ንዓቢ ኢና ዘለና። ክንዓቢ ተኮይንና ከ ልክዕ ከምዚ ንወድኻ ኣብ ሕማቕ ጣዕ ጠፍ ንእሽተይ ምልስ፣ ኣብ ጽቡቕ ከኣ ኣጆኻ ዝወደይ በርትዕ፣ ፕላስ ከምዚኣ ተጌርካ ከኣ ከምዚኣ ክብለካ እየ ዳበልካ ምሽ ተዕብዮ። ጽቡቕ ዳተሃንጸ ከይድ እንታይ ይኽሕሰካ፣ የልዕለካ፣ ናብራኻ ልውጠልካ፣ ሃገር የበርክተልካ። እሱ እቲ ቆልዓ። ንሕና ከኣ ኣብታቲ ኢና ደልና። ከምኡ እዩ ደድልየና ደሎ፣ ካልእ ኣየድልየናን ደሎ። ማይኪ፣ ኣዝዩ ጽቡቕ ዝኾነ መብርሂታት ሂብካኒ። Thank you። ብዓመይ ተባሂልና። እዚ ሓቲቱ ዘሎ እዚ ህዝብና እውን መልሲ ረኺቡ፣ ዋላ እውን ደሓን ዝኾነ ርድኢቱ ለዊጡ ክኸውን ከኣ I hope። እወ፣ ጌና ጌና ክንበሃሃል ኢና። ግድን ክንበሃል ኢና። መበገሲና ዋላ ንጽበዮ ኢና ነቲ ህዝቢ፣ ክንሰርሕ ኢና። ኣብዚኣ ሓንቲ ናተይ ክሓተካ ማይከይ፣ እስኻ ከም ስነ ጥበባዊ ወይ ድማ ከም ተዋሳኣይ ክብሪ ዝበካ ብሉጽ ስራሕ፣ በቃ ጥዑይ ዋጋ ከፊልካ ትሰርሖ ግን ከኣ ኣታዊ ዘይብሉ፣ ኣታዊኡ ውሑድ ዶ ይሕሸካ ዋላ ዝኾነ ይኹን ስራሕ ገንዘብ ጥራይ ይርከብ ኢኻ ትብል? ኖ ኖ፣ ስፔሻል ኣብ ጥበብ ኣይኮን። ገንዘብ ደሓር እዩ ዝመጽእ ከም ዝርድኣኒ ንዓይ። ምክንያቱ ገንዘብ ረኺብካ ደጥፍኣካ፣ ድቐትለካ፣ ድብክለካ ወይ እውን ደዋርደካ ስራሕ ክህሉ ይኽእል እዩ። እቲ ገንዘብ ሽዑ ፕሮቴክት ገብረካ ድዩ ካብዚ ነገራት እዚ? ኣይገብረካን እዩ። ኣይከላኸለልካን እዩ እቲ ገንዘብ። እንታይ ማለት እዩ እቲ ገንዘብ? ደኽብረካ ነገር ድሕር ረኺብካ ግን ዋላ እቲ ብገንዘብ ደይትረኽቦ ነገር፣ ገንዘብ እንታይ ይግዝኣካ ኸውን? ምናልባት ገለ ደብለጭልጭ ነገራት። እቲ ክብሪ ግን ኣይግዝኣካን እዩ ገንዘብ። ሕጂ ቀዳምነት ንክብሪ ኢኻ ትሰርሕ። በቲ ክብሪ ግን ገንዘብ ይመጸካ እዩ። ግድን እዩ። መስርሕ እዩ እዚ። ሕጂ እዚ እሞ ብፍጹም ዋላ ካብዞም ኣብዚ ዘለዉ ስነ ጥበባውያን ብገለ ይመስል ንኸምኡ ንገንዘብ ኢሎም ዝኣተውዎ ገለ ግን ናብራ ገለ ድውጥ ኣሎ። ግን ደኽፍእ ኢሎም ኣይኮኑን። ኖርማሊ ግን ብገንዘብ ገለ መለ ንብል ኢና። እሱ ግን መግለጺና ኣይኮነን። ማንም ስነ ጥበባዊ ኣብዚ ዓዲ ደሎ ኒሕ ኣለዎ። ጽሉል እዩ ብሕብረተሰቡ፣ ብሃገሩ፣ ብባህሉ ጽሉል ገለ እዩ። ነዚ ከዓ ክትንከፎ ይደልን እዩ። ፈጺሙ ገንዘብ ደቐጥብ ስነ ጥበባዊ የብልናን። ካብኡ ናብኡ ገለ ነገራት ንርኢ ኢና። ገንዘብ ምሻ ኣሎ ህውኽ ኢልካ ቀልጢፍካ ክልተ መዓልቲ ትሬኒንግ ጌርና ሓንቲ መዓልቲ ስእሊ ገለገለ ድበሃል ነገር ኣሎ። እዚ ግን እንታይ ይመሲልካ? ድሕስረካ ደብለካ ነገር ኣይኮነን። ማለት ክትስራሕ ትኽእል ስለ ዝኾነት ብኸምኣ እያ ትመጽእ። ከም ትድለይ ትኸውን እንትኸውን ግን እተን ገንዘብ የድልያ ክትነብር ስለ ዘለካ። ግን ዋላ ደይቅንጠብ። ከምዚ እንታይ ዓይነት ባህሪ ኣለዎ ምስልካ? ከምዚ ኣንበሳሲ ድሕር ጀዊዖ እሳ ትኹነካ እታ ጆካ ከለኻ ሳዕሪ እክል እዩ። ኣይክል እዩ። ዋላ ጀዊዕዎ ኾን። ኣልጊብካለይ? ትኹነካ በቃ እሳ ውሰዳ እሞ። ሳዕርስ ኣይበልዕን። ሓቀይ? ተሞተ ተሞተ። ክኽንብ ጥራይ ደሎ። ስለዚ እዚ ህዝቢ እዚ ከዓ ኣብ ዝኾነ ሞያ ደሎ፣ ዝኾነ ደሎ መንእሰይ፣ ኣብ ዝኾነ ደሎ ከም ኤርትራዊ ከምዚ ንዓይ ብዝርድኣኒ። ንገንዘብ ኢሉ ክብሩን መንነቱን ኣይሸይጥን። ነቲ ኣንበሳ ወሰዶ ከምኡ እዩ። ወይ ክመውት ኣሎ። ክመውት ኣሎ። እወ። ዕብይዎ እዩ እቲ ባህሊ። ኣነ ክሓልፍ ስኻ ትረፍ ድብል ኣመጻጽኣ እዩ መጺዎ። ተረዲኻ ኣላ? ኩለን ኣዴታትና ከምኡ እየን። ኣይ ናይ ጀጋኑ ኣዴታት እየን። ናይ ብልቢ እየ ይዛረበካ ኣሎ። ከምዚ ንኽውርጽጽ ገለ ኢለ። ከም ንፈልጦ ኢና። ሰን እየን ጸሎተን ገለ ብላና ድሎ። ሕጂ ነዚ ድኽሕድ ሰብ የብልናን። ጠብዩ ዝሓድር የብልናን። የብልናን። ክጠሚ ከዓ መርጽ እምበር ካብ ከምዚ ዝበልካዮ ገንዘብ ክረክብ ኢሉ ክብል። ሕጂ ገለ ገለ ጌጋታት ትፍጠር እዩ። ስለ ዝኣመነሉ ብመትከል ግን ንገንዘብ ኣቐዲሙ ክጽይቕ ኢሉ ዝገብሮ ኣይኮነን። መሲልዎ፣ መሲልኒ፣ መሲልካ ክንጋገ ንኽእል ኢና። እቲ ጌጋ ግን ናይ ውሽጢ ናይ መትከል ጌጋ ኣይኮነን። ከም ሰብ ሙሉኣት ስለ ዘይኮና ማለት እዩ። ጅስ በዚኣ ክንድምድማ ሓይሽ። ማይከይ፣ ሎም መዓልቲ ቤላ ማራ ደስ ኢልኒ። ኣነ ማራ ጽቡቕ ዕላል ኣዕሊልና። እዋ። I hope ካልእ ግዜ ከዓ ክንደግም። ግድን፣ ጽቡቕ ጌርና። ግድን ኣይገድፈካን እየ። ቦታ ቀይርና ዲና? ዕላል ቀይርና ዲና? ገለስ ክመጸካ እየ። ሕጂ እውን ማይከይ ኣዝየ ደመስግነካ። ኣነ እውን። የቐንየለይ ስለ ግዜኻ፣ ስለቲ ብዘይ ብቂ ዝሃብካን ሓሳብ፣ ዝሃብካን ርእይቶ፣ ዝሃብካን መልሲ ብዓብዩ እቲ ሕቶ ህዝቢ ስለ ዝኾነ፣ የመስግነካ ብሽመይ፣ ብሽም ህዝብን ብሽም ተዓዘብቲ ብዓብዩ። ኣነ እውን ብጣዕሚ እየ ደመስግነካ ቢዮም ሓወይ። ብሓንሳእ ኣለና። ግድን። እዚ ተበግሶ እዚ ክኸውን ዘለዎ ነቶም ዝመፁ ዘለዉ ጀነሬሽን ተሓዝ ነገር ክነፅንሓሎም ክንክእል ኣለና። Thank you ማይክ። Thank you። ክቡራት ተኸታተልትና፣ ምስ ስነ ጥበባዊ ሚካኤል ሙሴ ሓፂር ናይ ይህን ምሂን ምባል ሕቶታት ህዝቢ ምምላስን ብሓደ ኮይና ጉድለታትና ኣብ ስነ ጥበብ ወይ እውን እቲ ክኸውን ዘለዎ እንታይ እዩ፣ እቲ ሕቶ እቲ ህዝቢ ሓቲትዎ ዘሎ ሕቶ ኸ ብልክዕ ናይ ብሓቂ ድና ተጋጊና ዘለና ዋላስ ብሰንኪ ዘለዉ ኣብ መንገዲ ኣብ ጉዕዞና ዘለዉ ነገራት ንክንጋገ ኸ ቀረባ ኢና። በርከ ሕጂ ኢና ዘለና፣ ንጓዓዝ ኢና ዘለና፣ ንኸይድ ኢና ዘለና ኢልና ስለ ዝኣመንና ፍልልይና ስነ ጥበባውያን ምስ ህዝቢ፣ ህዝቢ ከዓ ምስ ስነ ጥበባዊ ርክብና ከነፅብቦ ፍልልይና ከነሕፅሮ ብምባል እዚ መደብ እዚ ኣዳሊና ምስ ሚካኤል ሙሴ ሓፂር ዕላል ከነካይድ ፀኒሕና። እዚ መደብ እዚ ፈቲኹም ክትኮኑ በዓል ልዑል ተስፋ እየ። ኣብ ታሕቲ ናይ ኮመንት ቦታ ሕቶታትኩም ርእይቶኹም ክትፅሕፉለይ ክፅበየኩም እየ። እዚ መደብ እዚ ኣብ ሸዊት ስገም ኢንተርቴይንመንት ዝቐርብ መደብ እዩ። ተፈቲኹሞ ኮመንት፣ ሼር፣ ሳብስክራይብ ምግባር ኣይትሕምቑ። Thank you። ኣብ ቀጻሊ መደብ የራኽበና። ሰላም።